زين دلي نحنا يا عزل بهر حالبي إريتراويان إنا إريتراويان زين جاكل بجهر فضل كمان شعبي نفرح نزري نحنا صورة سحالنا زلقتني نحنا ضليت سلامنا ممكن تصيرو نحنا بحر زبتنا بعدالم كيلو نحنا تتقدال نحنا ورس وارسا شعبي نحنا نوزمنا نحنا والدياسبورا نحنا دقيق إريتراويان فحوارسك إريتراويان نحنا تقرينا بنساهم نحنا عفرنا مرا شايدا كلون بدلهم نحنا تقرينا رحنا ربجلانو نباحان نحنا بكرازعاتنا مجلسنا للساحة نحنا تتفرسنا نحنا ورس ورساي نحنا يوسف نحنا ودياسبورا نحنا حزب إريترا إريتراويان درزة المسكينات زمن من حمد عاشور عقينا زمن من حمد عاشور عقينا زمن سلام تخطاتلت نايز channel كما تخونون تبوك تكونون اي وتر تمريتان بحقنان يون لومون كم وتروا قداسن وانا وانت حستوتات حزنا لكم دبخيلنا لنا سام مودات نايز مدب مسانا كتنحو بخبر نعدمكم لايك جيركم تو دقفناتكم سبسكرايب زي قبركم قبرو أبالات نايز channel كونو كل جزيتهم كيدخونكم تحجزونا دما يغني لنا كبرتي حبلنا نابلنا ايلومي سفحين كالتيف زك عير جلو كنتاتن كنركن فتنينا جزي خي وسدنا What's going on? Lebanon says Israeli strikes on Sunday killed 14 people, including 2 children, despite a US brokered ceasefire. Hezbollah says it's attacked Israeli troops on the outskirts of the village of Kafir Killa and in Tebeh in the south. A video shows a drone attack during an Israeli military evacuation. Israeli media is reporting 1 soldier killed and 6 injured in Tebeh. On Sunday, the Israeli military issued new forced evacuation orders for at least كم تري وزلهم إسرائيل زبهال أبتعت مرحنتنا بنيامين نتنياهو كاب كوينات كعرف زيك الهجر سلوزخونه دونالد ترامب كفكر يلو كحس دليو كتالل دليو وقرازنا يتوصيها بليبانوس أمونغو ليبانوسن إسرائيل نركب يقبر له أب واشنطن الراهو بلو سلام كمتس نقبر لنا دحر إسرائيل عمدي 5 عمدي قلنا تبهال دراما قبر نيرو guess what إسرائيل is back إسرائيل نب مقتالن مجفجافنات يلا actually هذا ميديانا فرنساس انتايلو مقرازنا يتخصي وانت عينت مقرازنا يتخصي مس إسرائيل لو قاليس 14 people killed here. Supposed to be a ceasefire, isn't there? It's supposed to be a ceasefire, and it's a very funny ceasefire. It's unclear who the 14 people were. We should add, on either side, we don't really know. The Israeli army always claims to have been targeting terror targets, but that hasn't always been the case, as we know. In Israel, the situation is very bad as well. A soldier was killed yesterday in interaction, let's say, with Hezbollah, and 6 others were wounded. 4 are in critical condition. كجرمكم الميديا كاب إسرائيل كسع كندي كم سلشوا بزيخات تري مغنياتو كم ذا عينت زربا أبغازا زخول قف كفتام كله كم ذا عينت ولا نشتى كفان لين غفيتها يخون عمبر كم زي لهم من جس إسرائيل دفيرو ما يفلتونيهم ميديا نا فرنسايزي ميديا نا أوروبا ولا نا أمريكا وانتخونه نتي نا إسرائيل كايدا كدفروا جميرو مالو تدفر الدماء كسب قصيد ما تزرله
أمانة ينفرح زلهم كاب إسرائيل تزجر مسيو الجن تايم زبل زلوا مقراص ناي تخسي it's a fun story مقراص ناي تخسي مس إسرائيل يسرعني كل جزء مقراص ناي تخسي يكون زخون يكون سمع ناي سلام إسرائيل تفرسه عزيز الربني قال حزب الله فريسو حماس فريسو نتبه لك هالمغنياتات يزوهبو حجون انتخونه نبكينات كملس مخان نتنياهو فلوت نجاري نيرو باي ذا واي لانك انا سمعكم تخوينكم نتنياهو هذا عينت كانسر كم زلو تنجيرو له نسب نجيرو له انا كو دراما يزبلو زي من سبا يكون نزي كحمم يكلنا يبلنا يزخلو كفانا جبره جن اباب اسرائيل بزو حقاو كيس لزلو بزح بيت فردي زوطو نجار سلزلو منالبات كابوكم حرويلهم زقبرون كون خليو زبل امنات علني مغنياتو نتنياهو سبك امن زخل ما راح يكون سبك نبل خمانه شقار سبيو مغنياتو تزقبرو زلون تي ني 30 عامات العليون فتيرو زلو عنوت بسنكم يتزلو السب اسرائيل يكون اب تقرب اب تهجرات قصريه بلون امين تمال بغزا زقبروري نهلنا حجي دما ناب ليبانوس قص يخيد الله سلمتاي زنا ليبانوس دما جاين نتي مس ايران زقبر زلو نمجماري እዚ ፍሉጥ ነገር እዩ እዚ ለንከና ኣብ ልዕሊ ዶናልድ ትራምፕ ፈተነ ቅትለት ተገይሩ ዝበሃል ዘሎ እንተተገይሩ ኮይኑ ናይ ብሓቂ ንዶናልድ ትራምፕ መልእኽትዮም ኣመሓላሊፎም ዘለዉ ነክፈረግ እንድሕሪልካ በከነብለካ ኢና ዚ ዓይነት እዩ ብሚልዮናት ገንዘብ ናይ እስራኤል ኣብ ስልጣን መፂኻ ድሌታትና ዘይትገብረሉ ምክንያት የብልካን እዩ ዝበሃል ዘሎ ስለዚ ጥውይዊ እንድሕሪልካ ክትጎስማ ኢኻ ንሕና ነቲ ኣፍ ደገ ከፊትና ልካ ኣለና ንህልካ ኩናት ነቲ ምቁራፅ ተኽሲ ኩሉ በዓልና سريزنا لنا نحن كفيتنا لكالنا كوينات كجمر أفدقا كفيتنا لكالنا سلازي join the party جيتي أفدقا كل تخفيت الكالو نسخة نابتو كوينات كا قزكا أطيب لولو دونالد ترامب زوفرو هنا قرس لزلو زيت أمامن قداي سلزلو دحر حرب لعلو كابتا كوينات دحر حرب زبلو زلو مغنيات اللو كوينات كجبرو مخانو لو كوينات تداليو كم زلو كلهم تمكيلاتاتي نقرلو but for some reason قال نجر زفره قالو نبتا كوينات خيدي دلي يلن كابتا كوينات كدحن كتعرف يدللو زفره نجر جن بزع نجر قالو بزع نجر زفره كم زلو كريكمي معناته تي كما تصوز خل كونتات أبزرعي وجي people have believed ننوح عمتات تايلنا نعمل نيرنا إسرائيل كتنكف زي كل حيال سراويت مخانو كل عين التكنولوجيا الرقعة تنزلوي حكيد مازي انت قونه إسرائيل أمريكان زوردهم زلوا فتنا نبينيو مغنياتو اتعودوا كويناتي غيرها له كل لاين أمريكان إسرائيل نيزو غيرهم زلوا يمزولوا زلوا who is saying that نزل زبل زلوا دما تشاينا ويكالا يكونن اتي establishment أمريكا بحد مدمدم تابس هلو عودوا كوينات بتنا أمريكا حسينا زي كبور أصوارات راي كتكو عصورات خل كم زي كونه هي وبنات كريكم يزا سمعواج showing how technology that was once monopolized by the superpowers is now widely available. While the US burns through $4 million Patriot missiles, its enemies try to overwhelm defenses with an array of homemade weapons, from ballistic missiles to drones, that cost less than a used car. It means the West has found itself trapped in an economic paradox. Its high-end missiles are so expensive that it has too few in its stockpiles, and its enemies can hunker down and maybe outlast them. So has the Western model of exquisite weaponry developed by contractors on multi-billion-dollar contracts been broken? How are nations like Iran able to hold their own? انت اسكيب لو امريكا ابعد كينات توداداريه بالليل مغنياتو انا سريحيه زلو خاصوار انا معبيله زلو مراخبن كالن نزل سريحكا كساب تبصح نحنا ابي كم نبصح يتفلط ريخا سلازي نزل نحنا زحلفنايو كتركب اندحر خوينكا عمتات كوزكاي سلازي ننويح انصيفنا لنا زبل امنتي نيرو تكنولوجي كل غزي بتكالو زخدو زلو ناقدن كتكيد لك مالتا يكوكا زليلكا تحلف تخليخا اذا من البات صنصواي كوين غيسمعكم ايران بروف جيرات له مالا ايران كندنا امريكا غنزب يبلان كندنا امريكا قطبا يبلان كندنا امريكا عبيتن بزحن مراخب يبلان ايران كن كمون نفرت كوينات بمايت باش حد قصر نفرت كوينات يبلان ايران كنت يلوا ميسايلاتن دروناتن بقليلو كتفريم تخل بعلا كتفريم تخل عبد كوينات دما عيناي وصيت كم زمص عبايتا ولا ونتهم ايران كل غزي دحرتن زي معبلتن يلوم زغلصوا زنبرو بفنጫ يزبلكم بفنጫ كبرنا إيران بالحنا إيران كمسكرون لنا زتري وزلهم نأمريكا نإسرائيل ناي بحقي لكلته من كمانا
አንታመኒ ከማና ኢሎም አባጋራ ዝገብሩ ዝነበሩ አለንዲ ዝፈኸራ ምሻሎ ደርፊ በቃ ንሕና ኢልካ ቱታ ዝብሉ ምሻሎ ቱታ ዝብሉ ዝነበሩ ክልተ ተዛሪዮም ዝመፁ ኢራን አፍሽላቶም አላ ይዝባል ዘሎ ስለዚ ምፍሻል ብምፍሻልካ ኖርማል እቲ መንግስቲ ብዘይ ምውዳቁ ይኮነን እቲ ወሪዱ ዘሎ ክሳራታት ኣብ ነፍሲ ወከፍ ግዜ ክፍትሽዎ ክጅምሩ ከለው ወላ እውን እስራኤል ኢራን ጠጠው ኣቢልና እንድሕሪ ኢሎም ጠጠው ኣይኮንካን ኣቢልካዮም ናይ ብሓቂ እዮም ኣልሚሶም እንታይ ዝበሃል ዘሎ ዝኻ እዩ ኢራን ዝተጠቀመትሉ ታክቲክ ናይ ኩናት ድሕሪ ሕጂ ካልኦት ሓይልታት ክጥቀሙሉ እዮም ስለምንታይ ብዙሕ ገንዘብ ኣይሓተካን እዩ ብልሕን ኢንዳስትሪያል ቤዝን እዩ ዘድልየካ ስለዚ እቲ ናይ ኢራን ቴክኖሎጂ ካልእ ሰብ ክገብሮ ኣይክእልን ማለት ኣይኮነን ካልኦት ገብሮ ይኽእሉ እዮም ጥራይ ብናይ ኢራን ዓይነት ርቀት ክትገብሮ ትኽእል ዶ ልዕሊ ኩሉ ድማ ኣብ ትሕቲ መሬት ፀላኢኻ ዝተጠቀመ እንተተጠቀመ ከም ዘየፍሽሎ ጌርካ ትሪእዎ ኣለኹም ኣፅዋር ናይ ኣሜሪካን እስራኤልን ከመይ ሶፊስቲኬትድን ክብሪ ናይ ዋጋታት ቢልዮንስ ገንዘብ ዝሓዘይ ናይ ኢራን ግን ሕሱር ኖርማል ዝመስል ቴክኖሎጂ እንተራኻ ኣብ ዓውዲ ናይ ብሓቂ ዘገርም ውፅኢት ደምፅእ ዘሎ እዩ ንኣሜሪካን ንኩሉ እቲ ኢሊት ናታን ደሰንበደን ዘገረመን ውፅኢት ስለ ዘምፅአ ድማ ስቲል everybody is talking about them ናይ 30,000 ድሮን ብ3 ሚሊዮን ብቢልዮናት ዝትመን ሃብቲ ከብርስ ከሎ ተራእዩሎ ናበልዮም ዛረቡ ዘሎ ትሪእዎ ዘለኹም ዚ ፔትሪዮት ኤር ዲፈንስ ሲስተም ደገሎዶ እናተባሃለ ኣዝዩ ክቡር ዝኾነ ኣፅዋራት ብብዙሕ ገንዘብ ዝስራሕ ዝነበረ ብቀለልቲ ኣብ ዝኾነ ቦታ ከተወርዶም ብትኽእል ነገራት እናተገበረ ዝግበር ዘሎ ኩናት ዓለም ንዑያ ክትምስክር ትውዕል ዘላ ዝኾነ እንታይ ከረየኩም ስለ ዘለኹ እየ ኣብዚያ እንተ ተመሊስና ሓንቲ ነገር ኣርእየኩም ፀኒሐ ለንቀነ እዚ ትሪእዎ ዘለኹም ሰራዊት ናይ እስራኤል ንሓደ ውጉእ ናቶም ብሄሊኮፕተር ከልዕልዎ ምስ መፁ ሕዝብላ ብሕሱራት ድሮናት ገይሩ ናይ ብሓቂ ሕማቕ ሓደጋ ወዲቕዎም ከመይ ጌራ ተቐዲሓ እዛ ጉዳይ እዚኣ ክርዳእኒ ይከኣለን ሄሊኮፕተሮም በሎም ሰራዊቶም በሎም ከምኡ የለን ናይ ብሓቂ ሕማቕ ዝኾነ ሓደጋ ይወዲቕዎም ሕዝብላ ዝበሃል መንግስቲ ዘይብሉ ሓደ ንእሽተይ ዕጡቕ ጉጅለ እዩ እስራኤል ናይ ለትሰይ ፍርቂ ትሪልዮን ዝኾን ቁጠባ ዘለዎ ናይ ቢልዮንስ ድጎማ ካብ ኣሜሪካ ዘለዎ ኣፅዋር ናቱ ስትሬት ካብ ኣሜሪካ ዝመፅእ እዚ ኩሉ ደገፍን ስልጠናን ዘለዎ ምስ ሓደ ዕጡቕ ጉጅለ ንእሽተይ ዕጡቕ ጉጅለ ቦታ በይዝናቱ ከማንሲ ኣብ ሊባኖስ ከማን ተቐባልነት ዘይረኸበ ዘሎ ንክንዲዚ እዋን ተዋጊእካ ክትምክት እንድሕሪ ክኢልካ ሓደ ነገር ክበርሃሉ ክኽእል ኣሎ ኣብዚ እዋን እዚ ዝነዓቕ ፀላኢ ከምዘየለ ዝነዓቕ ፀላኢ የለን ኣብይ ኣሕመድ ፋኖ እንታይ ኣለዎም ዝብል ዘሎ I mean, he is gravely mistaken. ናይ ብሓቂ ሕማቕ ሓደገኛ ጌጋ ይድፍፅም ዘሎ ንሸነ ምስ ንኦላም ምንዓቕ ንፋኖ ምንዓቕ ንቲዲኤፍ ንተጋሩ ምጣዕ ምንዓቕ ንኻልኦት ምንዓቕ ንኣብይ ኣሕመድ ዘዋፅእ ነገር ኣይኮነን ማንም ንእሽተይ ሓይሊ ነዚ ቴክኖሎጂ እንተተጠቂሙ ኣብ ገዛኻ ኣብ ድርኪ ኺድካ ክመፅእ ኣብ ድርኪ ኺድካ መፅዩ ሓደጋ ክወጥቀካ ይኽእል እዩ ዝኾነ ሃገርካ ሰላም ክትገብር ኣለካ ፖለቲካዊ መዕለቢ ክትገብር ኣለካ if you don't እቲ ንዑ ኣጆኻ ዝብሎ እስራኤል እውን እንተኾነ ምስ መወዳድርቱ ዘይኮኑ ፈፂሞም ምስ ክወዳድሩ ዘይክእሉ ብቁጠባን ብወታደራዊ ቴክኖሎጂን ክሳብ ክንደይ ሓፀልፀል የብልዎ ኣለው እዚ ትሪእዎ ዘለኹም ኢኹም ስለዚ ዓለም ክሳብ ክንደይ ተቐይራ ከም ዘላ ዓውደ ኩናት ክሳብ ክንደይ ተቐይሩ ከም ዘሎ ኩነታት ናይ ዓለምና ከመይ ተቐያይሩ ከም ዘሎ ንርኢ ኣለና ስለዚ እዚ ኣስተውዒልካ ክትሪኦ ዘለካ እዩ እስራኤል ብርግፅ ናብ ኢራን ኩናት ናይ ኢራን ደጊሙ ንክምለስ ይነግሩ ኣለው ይፅዕሩ ኣለው ስለምንታይ እቲ ኩናት ክምለሱ ይደልይዎ ኣለዉ እንድሕሪ ኢልኩም ከዓ ቀሊል እዩ ትመልሲ እስራኤል ምስ ሕዝብላ ጥራይ ተዋጊኣ ክትዕወት ስለ ዘይትኽእል ውርደት ጥራይ ድመፃ ምስ ኢራን ግን ዓብ ሃገር ስዒርና ኢልካ ኣፍ ልብኻ ክትነፍሕ ትኽእል ኢኻ ከምዚ ኣፍ ልብኻ እናሃረምካ ክትዛረብ ትኽእል ኢኻ ስለምንታይ ምስ ዓብ ሓያል ተሃሪምካንሲ ተዓዊተ እውን ክትብል ትኽእል ኢኻ ምስ ሓደ ንእሽተይ መወዳድርትኻ ዘይኮነ ተዋጊእካ ዋዕዋዕ እንድሕር ኣቢልካ ግን ውርደት ኢኻ ትረክብ ውርደት ድማ እስራኤል ነቲ ፖለቲካዊ መርሕነት ዘዋፅኦ ኣይኮነን ስለዚ እቲ ኩናት ናብ ኢራን ገፁ ክኸይድ ክኽእል ኣሎ ንኢራን ተስዒርካ ከም ሓደ ዓብይ ነጥቢ መቐይሮ ጌርካ ከም ፖለቲካ ክሸጦ ስለትኽእል ክሽየጥ ዝኽእል ንብረት እዩ ሕጂ እዚ ነገር ኣስተውዒልካ ምርኣይ ኣገዳሲ እዩ now let's go back to the big war is reporting this morning that Iran has proposed a deal to reopen the strait and end the war with nuclear negotiations postponed for a later stage. That is according to U.S. officials and two sources with knowledge who spoke to the outlet. This comes as another round of talks in Pakistan over the weekend between the United States and Iran did not take place. Envoy Steve Witkoff and President Trump's son-in-law Jared Kushner were supposed to meet with Iran's foreign minister in Islamabad before their trip was canceled. Iran's foreign minister arrived in Pakistan on Friday night. Soon after
سنتايم زبلو زلو زي اكسيوس بحال قال مستيراو حبريتا داوود زبحاليو كاب وايت هاوس يوم زبو داي زبل زلو ايران offers US deal to reopen the Hormuz Strait but postpones nuclear talks اجي انتايو قال نجر ايران بزع دبلوماسي كبروا دحر مقنايوم حدش حساب ابت اولا قريبهم كم زلو باكستان كم زقدفوا لهم من باكستان دمانتي حساب ايران زقدفت لهم وسيدنا امريكا بتحملوا زي ما حدا نطب مغيرو ناي تعود كوينات كفتر زخليو يمزولو زلو سو انا كمناتي رديت لهم معلت سوني سلوزغونه ستوك ماركت كخفت سلوزغونه نستوك ماركت كما يركا تشكعيه زبلانه امين كباب سوسه معلتي قريبنا لنا ابتي كوينات حدا نجر زبرحلنا انتولو دما بتدغاغامي اب سوني سنبت مشج جميركا كساب سوني كل غزي صوتا ناي بوليتيكا ناي سلام ابز تايتري لهم هانتقال صنيها بريك ثرو مالت حدا عبديل كمص كم زغل زي دما again كل غزي manipulation techniques يوم تي نتعداغاتات مرغاغي كون زغل بو منصر دما كولابس كيغاتم ودقت كيغاتم قال نجر دو كون دو خون تستر وي قال نجر تفتر كاب زبل زبقاسو لي كم نريو زلنا أبايتا بزع نجر زر نجر كم زي اللي يزو نجر زر Iran, that's why they started the war. Iran could not have nuclear weapons. Donald Trump said at the beginning of the war, there's 7 other presidents have failed, but I will not fail. There will be no nuclear Iran. It seems like this Iran plan to open the straits, but worry about the nukes later would be a non-starter with Donald Trump. My guess, Joe, is that's right. This two-tier plan from Iran is a clever way to bypass what is their real problem, which is that they're not yet ready to offer the kind of concessions that the Trump administration would accept as justifying its war. This also tells me that the Iranians are hurting. We forget that although the talks are suspended, the U.S., and there's a ceasefire nominally, the U.S. is continuing to blockade the strait. It's meant to be a chokehold on the Iranian economy and choke out the regime. حجين تايم زبلونا زلو إيران نزي وشمت حرموز كن كفتو نخلينا أمريكا نتي بلوكيد ناتا تتو انت بيلاتو انت خوني بزعباتني كولر كجبر زخل زررب دحيرنا كنقبر نخلينا وي دحيرنا كنسعبا نخلينا يبللو بغلت من قد كترية خليقة اتحادة كم نريو زلنا إيران تي اتوانا أمريكا كبيدوهم سلو زلو ما تنفس سلو زدلي زلو نقطة عالمون أقداسو سلو زخوني بزي قلطف لوت نقطة عالمن ولا نعطاتمون قلطف لوت كم تعلم بزخل من قد ما نجمر بحريو بزعبات نايني كولر كنزال عرب نخل كبلو خلو بخال من قد كرا خلو دما اتني كولر نمكل خال ناتوم كمون كم ديترنس أسبكت إن نفس خانة مكلا خالون نأمريكا دما دونالد ترامب تاك أنت تقدسو نتهزبي نتي كوينات جميرية قبل كله نتني كلر نهيران تطو قبل إليه جميرية سلزبل نتاقندا قداسيت ندحريت تقبرامو أسيل كان عان تفتحكا ناي موداتا أمريكا أبويا تطو كتبل تخل زبل امنات هلو بقمت على كتريا خلا خادما ندونالد ترامب نتو كوينات تطو قبل كم زيكل جيرو يمزار بوزلو دونالد ترامب تقدامي تنتبناتو نيكولاريا نيكولر كتركبون لكم ويقلخ قبرالو يبلالو إيران دما نعوين قبر الكانينا زمالتها مالتيو نتاك عند سقات دليا عين قبرالنا سلازي نكوينات دليخا نعامز زعينتها بس دلخا ترجمات خليخا سلامتاي انتاي بلت انيو زي اكسبرت ابزناي وشمت حرموز بتي دونالد ترامب غير وزلو بلوكيد تنفاسهم بقى بطعمي هسه يسلو زلو كيف نجرو سلو زخولو زقبرو زلو يزبال سلازي اولان خمصو قديدوا مال دونالد ترامب يمزولو كده حكي كالوت حبريتا دوص وزلو دما بتبلوكيد دونالد ترامب غير وزلو سي يسرح له دا يسرحنا بس total, then why are Iranian اوكي If Trump claims the blockade is total, then why are Iranian ships still reaching India? It is because international law, geography, and the map are all working in Iran's favor. The Financial Times has reported that at least 34 Iran-linked tankers have bypassed the U.S. blockade to reach India. Here's how. Iran loads its tankers with oil and keeps them within its own territorial waters, hugging the coastline toward Pakistan. By avoiding الجنتايم زبلو زلو دونالد ترامب بتجير وزلو بلوكيد تقلال كل تناي إيران كتبا ويوندادي تتوابي ليه اللي خوي بها يبلع لوجن كالنا أمريكا فاينانشال تايمز بهالمسيحة كم زنو جرجن إيران
أمريكا أبتي international water ويكا high seas كوينات كلاخل دلا نتي بلوكيد نتي كيلا جيرا توزلا إيران جن بناتا بحر جيرا أبتنا باكستان بحر جيرا بنا هند تسقع نابلو أبتي international ماي كياتو بتلو لاوي بحر نايتن كالتا جراد جيروم 34 زخونات تنكرات أبتيحهم كم زلو يمزنو غرزلو الزمالة دما أمريكا بعالم لخاوي حقيقة تعصو ما يتخلنيها جن I don't think is بخمسة قصة زخل أمريكا نتنهجرات نهندن باكستان نخلت يوم نا إيران مراقب بزناتكم بحر كم زي حلفي لكن تزستغلها كساب حجنا يقبرتون لا بخلا زراربا بزحت مراقب يحلفا كم زلوا كم تري وزلوا بطلع على زلوا فاينانشال تايمز ون جريت 1 يورو سلز دونالد ترامب بقى في فكرة له أباي تاجن أتي نسو غير وزلوا حقي ملو بملو يسري هلن يمزو بهالزلوا زي أبكوننات كما يكترقوميو انتاي قاونيو نجزيا نقطفو هجي من البعض دونالد ترامب نزيد حراي لزو حلفو زلون انتاي كون يخون بحريلكا من البعض بوليتيكا وصوتاون كون خلي مهنياتو طبعا عالم ندادي حجي نزا فيديو ابز قبر الله زلو اتي برنت بحال مالتيو $200 አሉ ካብሱ ሳታት ዝነበረና 200 ኦልሞስት ናብ ዳብል ገጹ ቀሪብሎ ክልተ ወርሒ ድማ ገይርለቱ ኩናት ስለዚ ቁጠባ ናይ ዓለም ናብ ሕማቅ ገጹ እናተደናደነ እዩ ዝኸይድ ዘሎ ድሮ ናይ ቁጠባ ናይ ዓለም ዘሎ ነውፂ ከረየኩም እየ ዶናልድ ትራምፕ ድማ ብቁጠባ እንታይ ይገጥመሎ ቤዝ ናቱ ድማ ክንዲ ምንታይ ከሰንብዶ ጀሚሩ ኣሎ Cratered. That is the word now from Megyn Kelly, once a huge defender of President Trump, of course. She's reacting to these series of polls and such now that are not so good for Trump amid the war with Iran. Today, consumer sentiment hit its lowest level on record, going back to 1952. 58% of Americans also now disapprove of the job that the president is doing, according to the New York Times polling average, the highest disapproval numbers of his second term. And the most recent Fox News poll shows a majority of voters think that Democrats will be better than Republicans for the economy. And get this. كم تري وزر لهم دونالد ترامب كند منتاي أب نايمودا يوم قل كم زولينا نرزلنا ريبابليكانز بحال بارتا بأمريكا بو من تردماتي دونالد ترامب نبعلو بمنتاي مزفلوت ندهريلنا بكتبة أب كتبة زحش يوم زبالو نيرم أب كتبة زحش أبركتو سلوب ريبابليكان يوم زبالو نيرم now كم تري وزر لهم أب كتبة كونسيما سنتيمنت مالت هذا حزب أمريكاسي أب كتبة زلوا تعزبت وين جمجم تزخافة يكوين زلوا زمالت هاي مالتي صباح قبله مكت جدد كخفيو يعني كل تورهي كاب حجز جدد كونيو قبل كل سم تايز قبر لو مخقص أزق بوزنا بركضان كجزنت دليل نو جنزبي حشني فيكيشن كخيدي حسبت نير نو جنزبي سيف قبرالني كم ز عين الدمانة تكتبا توم كأن حسيتيو سلمتاي تكونسيمر تي عميل ويونتي حزبي أبزمت زلوا حدا جاي مسكم زلوا تترديو أكايدو يصغير تأكايدو مغيار دمانة قطبات صبغ مالتها يكون توم نبنت نبرت كنت جزء باكا فريق كانت ليه تجزء لها أتكامبانون عق شيء زقبوا أي شيء تاني شو نسل بعلو أتاوي تسلز جود سبق جمري and then تعالوا تاوي مخبلا كعسو يجمر مالتي تنتي تسألوا مالتي سلازي درو أبطريق كابشن شاتميتن حمسة جمير كاكساب حجي اتزخف أنا يكون سيمر سنتيمنت أب أمريكا يرى اللي يمز بالزلو قد حق أن طريقايو دونالد ترامب نتناي أمريكا تخور علو ناي تريد ناي نقدي بتعريف بقلن غيرو تصيقو حجر ما نتي دحر كالا يكونات عالم زتاتاتو انترناشنال رولز بيزد سيستمز بالزنبره بعلي صبرلو ناي ندادي قربنا عالمنا سيرولو نحنت هاجر ترايد يكون ني ايران ني قطر ني عراق ني كويت ني بحرين ني سعوديا بعد بكفيلو ني امارات بومل ندادناتن كم زي شطا غيرونالو ازي دما حدا عب كونفيجن فتيرلو أنا حنت نجار لنك أنا كبرها لكم دليل زلهم حنت نجار كريكم يتصني إلى ده حنزيا من اسمعي نزيا زبلوا زلوا دونالد ترامب كنا منتهي حدا جنيا من قد يحيزوا خمسة زلوا كردانا سنتهي باللوبزي حدا disapprove President Trump approval rating درجة 55% أنصارو كم زلوا إذا نجار زلوا كابا حليفهم دما أبكو تباسي دونالد ديمقراط سابكو تبا بزع من بارتات يكونن أبزوان زجن حزب أمريكا بعبيو 52% ني ديمقراطس كمرز كم زدلي ريبابليكان دم 48% أتا عباي جيم إيراناويان أو توازلوا قبل دونالد ترامب جن انتهى مسيلكم كريكم يا مجمريا تسفهم زغورز أتوم بارتناتو كابو
ኣብዚ ክንሰምዕ because this is going to be very, very interesting. ኣብዚ ንቕድሚት ክንከይድ ከለና Trump has cratered. I mean, cratered. It's like not even present tense anymore. It's done. You're effed. You need to adjust something ASAP. Max Rose, Gretchen Carlson, are both out front here. ዶናልድ ትራምፕ ነታ ፓርቲ ሒዝካ ትጠፋ ኣለኻ ኣማራፂ ዝበሃል ድማ የብልናን ቀልጢፉ ለውጢ ክገብር ተዘይክኢሉ እቲ ሪፐብሊካን ፓርቲ ዝበሃል ኣብ ከቢድ ዝኾነ ሽግር Gretchen, do you see it as bad for the president and the Republican Party as she's painting it? I think it's bad with a capital B. He's underwater in absolutely every category except border security, which is 53 to 47%. With independence, he's underwater 55 points. There's been almost a 60-point swing since he was reelected just a year and a half ago. And that's no matter what any campaign says. Like, we don't watch it, we look at trends. That is like a 5-1 fight. ዶናልድ ትራምፕ ሕማቕ ዘሎ ኢላታሲ ሕማቕ ዘይኮነስ ባድ ዊዛ ካፒታለት ኣዝዩ ሕማቕ እዩ ዘሎ ኣዝዩ ሕማቕ ይኸይድ ኣሎ ምርጫ ሎሚ እንተተኻይዱ ኣብዚ ለንቀን እንተተካየድ ዶናልድ ትራምፕ ብዘሕፍር መንገዲ ምተሳዕረ ነይሩ እዚ ማለት ድማ እቲ ፓርቲ ናቱ ንዝተወሰነ ግዜ ክፅመሞ ድሕሪኡ ግን ክጉሕፎ ክጅምር እዩ ታሪኻዊ መረዳእታ ክቡና እዮም ካልኦት እንታይ ይበሃል እዚ the bush effect ይብልዎ ንጆርጅ ቡሽ ቅድሚ ሕጂ ኣብ ኩናት ኢራቅ ዘጋጠሞ ንዶናልድ ትራምፕ ከጋጥሞ ምዃኑ እዩ ዝንገር ዘሎ ኣብዚያ ስምዕዎ for Trump to continue to slide. Now, one of the theories that I am focused on is that one of the things I think is important for the future health of our democracy is I've always talked about we need to get Trump to 32%. And that may sound like the DOZA line that you've talked about? The Bush line is what I call it. The Bush line, okay. Yeah. And this is when George W. Bush left office, with the Iraq War, he was at 32%. And that was, so a lot of Republican voters had left him at that point and people thought he was doing a lousy job. But it wasn't just that he left office at 32%. It was that being at 32% made the Republican Party ripe for takeover from Donald Trump, right? They lost 2 national elections to Barack Obama. And then the party, when it came back into power, it was something very different than what it had been before. እንታይ ትብል ኣላ መሲልኩም እዛ ዘረባ እዚኣ እንተተረዲኹም ኣብ ኣሜሪካ ዘለዎም ፖለቲካ ክሳዕ ክንደይ ክቕየር ከም ዝኽእል እዮም ዝዛረቡ ዘለዉ and this very very important ኣነ ኣብዚ ቻነለይ ከምዚ ዓይነት ሓበሬታ ረኺብና ነምፃልኩም ምህላውና ከም ዓብ ነገር ክትርእይዎ ኣለኩም ባህላየ ስለምንታይ ከም ትብል ኣላ መሲልኩም ሪፐብሊካን ኣብ ግዜ ጆርጅ ደብልዩ ቡሽ ካብ 2000 ጀሚሩ ናብ ድሕሪ ክሊንተን ዝመፀ ማለት እዩ ካብ 2000 ክሳብ 2008 ዝነበረ ፕሬዚደንት ማለት እዩ ኣብቲ እዋን እቲ ኣሜሪካ ሓደ ኣገዳሲ ምዕራፍ እያ ገይራ እሱ ድማ ኣብ 2002 እቲ ናይ ኒውዮርክ ተሃሪሙ ተባሂሉ ንግብረ ሽበራ ከነጥቀ ኢና ተባሂሉ ኩናት ናብ ኢራቅ ኩናት ናብ ኣፍጋኒስታን ጀሚራ እዚ ሕማቅ ኩናት መንፈስ ናይ ሕማቅ ኩናት ዕዳ ንዕዳ ዝገበራ ንኣሜሪካ ሽዑ እዩ ዝጅምር ክልተ ተርሚ ድማ ስለ ዘመሓደረሲ ካብ ምሕር ኣሜሪካውያን በቲ ኣካይዳት ዝሰክሕዎ ንዶናልድ ትራምፕ ንኦባማ ንእሽተይ ፀሊም መሪፆም ጥራይ ደይኮነ ን8 ዓመት ኣመሓዲሮሞ ጥራይ ደይኮነስ ሪፐብሊካን በቲ ቡሽ ዝገበሮ ተፀላእነት ካብ ምሕር ምስንባድ ዝተበገሰ ንዓሻ ዶናልድ ትራምፕ ከማን ክመርፁ ክኢሎም ምክንያቱ ጠቕላላ እቲ ቤዝ ናቶም ምእማን ስለ ዝኣበዮም ኣብ ፖለቲካ ተመክሮ ዘይብሉ ሓደ ናይ ተዋስኦ ዝኾነ ኣብ ተዋስኦ ዝነበረ ሓደ ቢልዮነር ዓሻ ምስ ህዝቢ ግን ኮኔክት ክገብር ዝኽእል ኩናት ኣይገብርኒ ነቶም ኣብ ዋሽንግተን ዘሎ ኣይሰምዖም እየ ምስኦም ርክብ የብለይን ደስ ዝበለኩም ክገብረኩም እየ ኢሉ ዝሓሰቦም ንዑ ክመርፁ ተገዲዶም ኢሉ እዚ እንታይ ዘርእየካ እቲ ቡሽ ዝገበሮ ስምብራት ነቶም ሪፐብሊካን ኣመና ስለ ዝሃሰዮም ክልተ ግዜ ዴሞክራት ሳብ ስልጣን መፅኦም ጥራይ ደይኮነ ካብቲ ናይ ቀደም ብናይ ውትድርናን ብናይ ፊሎዞፍን ዝኸዱ መራሕቲ ዘምፅዎም ዝነበሩ ወፃኢ ሓደ ዓሻ ካብ ካልእ ሜይንስትሪም ኣምፅኦም ንዶናልድ ትራምፕ ቤዝ ናቶም ገይሩ ህዝቢ ንዑ ክድግፍ መሪፁ እዚ ማለት ማለት ክንድምንታይ እቲ ቤዝ ኣብዚ ናይ ደገ ዝኸይድ ኩናት ሰልችዎ ከም ዝነበረን ኣብ ቁጠቡ ዘተኩር ጥራይ ከም ዝደልዩን ንዑ ድማ ዶናልድ ትራምፕ መታለሉ ኮይኑ መፅኡ ኣታሊልዎም ኣብዚ መፅኡ ማለት እዩ እጂ ማለት እዚ ናይ ዶናልድ ትራምፕ ዝኸዶ ዘሎ ካብ ምሕር ንሪፐብሊካን ከቆጥዕ ስለ ዝኾነ ድሕሪኡ ዴሞክራትስ ክመፁ ጥራይ ደይኮነስ ወላ ሪፐብሊካን ናብ ካልእ ዓይነት መንገዲ ንክኸዱ ክግደዱ እዮም ዝብሉ ዘለዉ ኣስተውዒልካ እንተሰሚዕካ እዚ ሓደ ነጥበ መቐይሩ ኣብቲ ሪፐብሊካን ፓርቲ ክመፅእ ካብ ምሕር ተፀላእነት ናይዚ ዶናልድ ትራምፕ ዝገብሮ ዘሎ ምክንያቱ ጠቕላላ ነቶም ደገፍትናቱ ጠሊሞም ጥራይ ደይኮነሲ ኣብ ፖለቲካሲ ዘፈንፍን ተግባር ዝገብር ዘሎ ለሚሸውዩ ከምዚ ሃይፐርቦሊ ኣዝዩ ዝተጋነነ ነገር ዝገብር ዘለና ከይመስለኩም ኣብዚያ ስምዕዋ ሕጂ News out of Washington, D.C. No one cares. That's the real story here. Literally, no one cares. Everyone thinks this is fake. Because of course they do. Because everything is fake.
everything is spectacle and theatrics, which isn't a new thing in the world of politics and media, but the laziness and lack of seriousness with which this circus of an administration is operating has certainly made apathy a mainstream response to it. I mean, he bombed a girls' school in Iran and hasn't owned up to it yet. Of course no one cares that someone allegedly tried to. እንታይ እዩ ዝብል ዘሎ ደንቀነ ዶናልድ ትራምፕ ፈተነ ቅትለት ተኻይድሉ some breaking news bla bla ምስ በሉ we don't care ኣገዳሲ ይኮነና ዓና ካብ ምሕር ሓሶት ናይዚ ስርዓት እዚ ዝተባሃለ እንተተባሃለ ወላ ተቐቲሉ እንድሕር ተባሂሉ ሰብ ክግደስ ኣይኮነን እዩ ዝብል ዘሎ እዚ ኩሉ ትሪእዎ ዘለኹም ፕሮፓጋንዳ ምዃኑ ተረዲእዎ ሰብ ሰልቺዎ እዩ ክንደይ ግዜ ሕጊ ክጥዕስ ክንደይ ግዜ ይከታለና by the way ብዛዕባ ምትላል ጥራይ ቪድዮ ዝግበር ዘሎ ኣብዚ እዋን እዚ እዛ ሕጂ ገይርዋ ዘሎ ፈተነ ቅትለት ተባሃለሲ ሕማቕ መዓልቲ ውዒሉ ከም ዝገበራ ስምዑ ብዚ An assassination attempt. Another one? At the correspondence dinner, which celebrates the First Amendment. We'll make this about the second. How American? My approval rating has never been so low. So end the war with Iran and release the Epstein files. This plan will distract from those. Of course it does. Here's the plan. The shooter is in the building. Wait, he's just in the building? Affirmative. With the entire top levels of government, and he's just in? Yeah, minimal security, no metal detectors. Oh, that's believable. He will then just sprint past us like... ተዋሶይ በቃ ከምዚ ትሪእዎ ዘለኹም ተዋሶዮም ዝገብሩ ዘለዉ እዚ ፈተነ ቅትለት ለንቀነ ዝተኻየደ ዝበሃል ዘሎ ተዋሶዮም ኢሎም ዝላገፅሉ ዘለዉ and ብከምዚ ተዋስኦ ንነዊሕ እዋን ክትፃወተልና ይትኽእልኒ ኢኻ እዮም ዝብሉ ዘለዉ እዚ ነገር እዚ ከም ገለ ዓይነት ቅትለት ኢልካ ንዘላለም ከምዚ እናሽካዕካና ክትነብር ኣይትኽእልኒ ኢኻ everybody is playing እቲ ነናቱ ተራይ ዝፃወት ዘሎ እዮም ዝብሉ ዘለዉ ስለዚ ብከምዚ መንገዲ ኣሜሪካ እንድሕር ቀፂሉ ዶናልድ ትራምፕ ተኣማንነት ናቱ መሬት ዘቢጡ ጥራይ ዘይኮነ ብድሕሪ ሕጂ ናይ ብሓቂ ከምዚ ተጋጢዎ እቲ ህዝቢ ሰብ ኣብ ጎኑ ጠጠው ዝብል ኣይመስለንን ምክንያቱ ብብዙሕ መለክዒ ብብዙሕ መንገዲ ነቲ ህዝቢ ክሕስዎን ከታልሎን ይፍትን ስለ ዘሎ ንኮሜዲ ዝኸውን እምበር ሪል ፈተነ ቅትለት ከም ዘይተኻየደ ባይ ደ ወይ እቲ ሰብ ተሃሪሙ ድዩ ተታሒዙ ድዩ ወላ ዓበይቲ ክኢላታት ናይ ሲአይኤ ከማን ዝነበሩ ዝእመን ስቶሪ ኮነን ተሰሪዑ ዘሎ እዮም ዝብሉ ዘለዉ ስለዚ ብከምዚ 10 ግዜ ከተሽክዑ ተፈቲንኩም ሓደ መዓልቲ እቲ ሰብ ክነቅሕ ከም ዝኽእል ምርዳእ ከድልየኩም እዩ and this is going to be very interesting እዮም ዝብሉ ዘለዉ ብሓፈሻ እዚኣ ትሪእዋ ዘለኹም ነፍሱ ዝኻለ ተዋስኦ እንድያ ተፈጢራትሎም ዘላ ብዛዕባ እዚ ናይ ዶናልድ ትራምፕ ፈተነ ቅትለት ኩሉ ሰብ ክዋስኣን ክላገፅን ክፃወትን እዩ ዝውዕል ዘሎ and we don't see anything ዝኾነ ንዕኡ ዝድግፍ ወይ እውን ሓደ ኣገዳሲ ነገር ኣጋጢሙ እሞ ንዶናልድ ትራምፕ ሰፖርት ክንገብሮ ኣለና ፍፁም ከም ዝበሃል ነገር የለን everybody is like ኣመና ተዋስኦን ትርጉም ዘይብሉ ነገርን ሓሸውየን ተቐይሩ ከም ዘሎ እቲ ፖለቲካ ሰርከስ ምዃኑን በዚ መንገዲ ተቐፂሉ ድማ ዶናልድ ትራምፕ ይኹን እቲ በይዝ ናቱ ሕማቕ ነገር ከጋጥሞ ከም ዝኽእል እዮም ዝነግሩ ገሊኦም ካብ ሓሊፎም ከማን እዚ ጉዳይ እዚ ናብ ካልእ ዳይሬክሽን ክኸይድ ዝኽእል ዶናልድ ትራምፕ መፍትሒ ሕጂ እንተዘይረኺብናዮ He needs followers. He needs people who are going to do things for him besides vote, because the ones who are going to show up to vote in November, they're not going to be enough. And so if he's going to stay in power, something else is going to have to happen around November, just like he needed something else to happen around January, November. Is he recruiting for a coup? Yeah, that's what I think it's about. It's because or something like that, right? Like he'll keep it vague, just like he did the last time. Remember, this is a guy who even before he discovered he was Jesus was trying to get people to overcome an election and keep him in power. That already happened once. And if it can happen once, it can happen again. And I think it's a reasonable... Donald Trump, as is November, ኣብዚ ሚድ ተርምስ ማለት እዩ ምርጫ ከም ዘይካየድሲ ገለ ነገር ክገብር ዝኽእል እዮም ዝብሉ ዘለዉ ኩሎም ቶም ኣብ ዙርዩ ዘለዉ ዝኽተልዎ ዘለዉ እዚ ኩናት ናይ ኢራን ናብዚ ሰፍሐ ኩናት ናይ ሃይማኖታዊ ኩናት ናይ ክሩሴድ ኩናት ገለ ገይሮም ንዶናልድ ትራምፕ ፍሉይ ናይ ኩናት ፓወርስ ከም ዝወሃቦ ገይሮም ኣብ ስልጣን ክቕፅል ከም ዝኽእል ክገብርዎ ክፍትኑ እዮም ንመን ከርብሑ ኢሎም እዮም ከምኡ ክገብሩ እስራኤል ከምዚ ዓይነት ዶናልድ ትራምፕ ኣብ ኢዶም ዝቆፃፀርዎ ድሕሪ ሕጂ ክረኽቡ ድዮም ኣይረኽቡን ርግፀኛታት ኣይኮኑ ምስ ሕጂ ኣብ ኣሜሪካ ተፈጢሩ ዘሎ ፖለቲካዊ ምንቅጥቃጥ ነዚ ሕጂ ኣጋጢሞም ዘሎ ዕድል ክረኽቦ ይኽእሉ ዳ ይረኽቡን ርግፀኛታት ኣይኮኑ እዚ ማለት ንዶናልድ ትራምፕ መበል ሳልሳይ ግዜ ኣብ ኩርሲ ኣብ ምርጫ ከነቕርቦ ኢና ዝብል ዘረባ ሰሚዕና ኢና እሱ ጥራይ ዘይኮነ እቲ ምርጫ ኣብ ከቢድ ኩናት ነቲ ሃገር ኢኻ ናይ ኩናት ፓወር ሂብካ እቲ ምርጫ ንግዚኡ ጠጠው ከም ዝብል እውን ክገብሩ ይኽእሉ እዮም ዝብል ገምጋም ኢና ንሰምዕ ዘለና Now, I'm not sure if this is going to happen, but ብዙሕ ምልክታት ኣለዉ እቲ ኩነታት ካብ ትፅቢት ናትናን ካብ ገምጋም ናትናን ወፃኢ ክኸይድ ከም ዝኽእል ሕጂ ናብ ኤሮፓውያን ንስገር
And his response surprised me. He said, quote, "For us, Trump's attack on Iran is less consequential than his threat to attack Greenland. When he did that to America's oldest allies, I knew that Europe would not follow America's approach to China," unquote. In the US, Trump's periodic insults hurled toward Europe tend to get treated as routine tantrums, part of the reality TV show that is now the White House. But in Europe, the accumulation of abuse has reached a tipping point. Daniel DePetris recently wrote in እንታይም ዝብሉ ዘለው ዶናልድ ትራምፕ ትዕቢት ናቱን ተሓዲድ ናቱን ኣብ ኤውሮጳ ኣብ መወዳእታ ደረጃ ተበፂሕዎም ከም ዘሎ እንታይ ማለት እዩ ብፖለቲካዊ ትዕቢት ጥራይ ዘይኮነ እቲ ንግሪንላንድ ክወስድ ኢሉ ብተደጋጋሚ ዝፍክሮ ዘሎ ኤውሮጳውያን ኣብ ናይ መወዳእታ ደረጃ ምስ ኣሜሪካ ዘለዎም ገምጋም ዳግመ ግምት ንክገብሩ ኣብፂሕዎም ከም ዘሎ እዮም ዝነግሩ ዘለው ናብ ኤውሮጳውያን ስጉምቲ ክወስዱ ክእሉ ዶ ኣይመስለኒ ኤውሮጳውያን እዞም እጅ ንፈልጦም ኤውሮጳውያን ፍሉይ ስጉምቲ ገይሮም አንጻር ኣሜሪካ ክኸዱ ይኽእሉ እዮም ዝብል ገምጋም የብለይ ግን መሰረታዊ ሽግር ይገጥሞም ዘሎ ንኣብነት እቲ ገጥሞም ዘሎ ሽግር ዝብልዎ ዘሎ let me show you ኣብ ኤውሮጳ ዘለኹም እውን ክጠቕመኩም ስለ ዝኽእል እዚ This long before you reach the airport, not by weather, not by strikes, not by passport queues, but by jet fuel. The fuel that ኣብዚ ሳመር እዚ መገሻታት ተሓስቡ ዘለኹም ደጋጊምኩም ሕሰብሉ ናይ ነዳዲ ዓብ ፀገም ኣጋጢሙ ስለ ዘሎ ኣብ ኤውሮጳ ብዙሕ ፍላይትስ ካንስል ይኸውን ኣሎ ብዓብዩ እቲ ቁጠባ ኤውሮጳ እውን ከቢድ ሽግር ክገጥሞ ከም ዝኽእል እዩ ብርግፅ ኣሜሪካ ነዳዲ ካብ ንኤውሮጳውያን ታንከራት ናቶም ካብ ኣሜሪካ ንክገዙ ተገድዶም ከም ዘላን እሳቶም እውን ኣማራፂ ሲኖም ንኣሜሪካ ይኸዱ ኣለዉ ቀፃልነ ዘለዎ መፍትሒ ከይበኸልዳ ኣይክእልን ብሕጂና ክንሪዮ ብሓፈሻ ግን ኤውሮጳውያን are in a deep trouble ካብዚ ጉዳይ እዚ ብኸመይ ከም ዝወፁ ድማ አይፍለጥን እዩ እሳቶም ጥራይ ግን ኣይኮኑ ፀገም ዘለው even Canada let's hear to Canada Canada, Doug Ford. Premier, thanks so much for joining us. What's your view of the Secretary's comments and how do you expect they will impact the upcoming trade negotiations between the U.S. and Canada? Well, first of all, thanks for having me on. And, you know, Mr. Lutnick can say whatever he wants, and we know one thing. Canadians love Americans. I love Americans. We love the U.S. ኣብ መንጎ ካናዳን ኣሜሪካን ዝነበረ ፍቕሪ ኣብ ኣዝዩ ሓደገኛ ደረጃ በፂሑ ከም ዘሎ እዩ ዝንገር ዘሎ ብፍላይ እዚ ሃዋርድ ሉትኒክ ዝበሃል ናይ ኮመርስ ሰክረታሪ ናይ ኣሜሪካ ለንቀነ ኣብ ልዕሊ ካናዳ ዝገበሮ ዘረባ እንተሰሚዕካ Thank you, and great idea, Mr. Chairman. Thank you, Mr. Secretary, for being here today. Last year, according to the World Travel and Tourism Council, the United States saw a 5.5% decline in international visitors. We were the only major economy to see any decline. In my home state of New Hampshire, tourism is the second largest industry, both by revenue, and it supports 70,000 jobs. Canada has long been our largest share of foreign visitors, but last year we saw a 30% drop in Canadian tourism, largely due to the loss of trust and goodwill because of this administration's rhetoric around Canada. Secretary Lutnick, last week you said about Canada's economic strategy, and I quote, "They suck." I believe your spokesperson then said this was about Canada's economy. እንታይም ዝብሉ ዘለው ካናዳን ኣሜሪካን ኣዝየን ዝተጠናነጋ ሃገራት እየን እዚ ናይ ዶናልድ ትራምፕ ምሕደራ ግን ኣብ ልዕሊ ካናዳ ዘርእዮ ዘሎ ንዕቀት ነቲ ቱሪዝም ሴክተር ናይ ኣሜሪካ ብፍላይ ናታ ስቴት ናይዚያ ሰብ እዚኣ ኒው ሃምሻየር ዝበሃል ማለት እዩ ቱሪዝም ካብ ካናዳ ፀቢቑ ከም ዘንቆልቆለን ቁጠባ ናይታ ስቴት ድማ ብሕማቕ ተተንኪፉ ከም ዘሎን እንተኾነ ስቲል እቲ ናይ ቱሪዝም ተራ ናይ ቁጠባ ኣገዳሲ እዩ ስለምንታይ ኢኹም ትፃረፉ ዘለኹም ንካናዳ help the businesses in my state of New Hampshire and states all across this country who are hurting because of the loss of Canadian business and tourism. Canada's economy leans on the incredible $30 trillion economy of America. There's no doubt about that, Mr. Secretary, but insulting our closest ally and neighbor who provides a lot of business. We have a lot of businesses in New Hampshire, small businesses who work visitors. Outrageous that Canada will not put U.S. spirits on the shelf. And interest in a company that has American spirits. ዝኾነ ብርቱዕ ዝኾነ ባእሲ እንዲ ዘሎ ንካናዳ ምፅራፍ እንተቋረፅካዮ ኣገዳሲ እዩ ንካናዳ ብምዝላፍን ብትዕቢት ትኸድዎ ዘለኹም ካናዳ ንዓና ከማን ዝጎድእ ስጉምቲ ትወስድ ኣላ ብዓብዩ ካናዳ ድማ ካብ ኣሜሪካ ፍትሕ ንክትገብር ኩሉ ዝከኣላ ትገብር ኣላ they are really trying ካብቲ ናይ ኣሜሪካ ዲፐንደንሲ ፅግዕተኛነት ወፂኦም ናቶም መንገዲ ንክገብሩ ናብዚ ቀሊል ክኸውን ኣይኮነን ንካናዳ ከቢድ ዝኾነ ጉዕዞ እዩ ክኸውን and
بتمساسال دما كم تري وزلهم ولا تيروبا كوميز قبر زلو نابنة تيروبا اتي كريدت كاردس نا أمريكا زتقومو زنبرة نعو قديفو ناتو كريدت كاردس سيستم كتاتاتو يدللو بزع تكنولوجي كاوت قاعتنينات ناتوم زنبرة مكلخال ناتوم زنبرة ناتوم كو قبرو كاب أمريكا وزاي ناتوم من قدي كفطرو يسعرو له نابنة فيزا ان ماستر كارد زبهال بمولو نتنا كريدت كارد سيستم سنا بايمنت سيستم نا أمريكا نا أوروبا كبابي شو 800 مليون زخون نسبي زقوا صار زنبرة سيو now they are trying to create their own ناتوم كو قبرو ناتوم بايبال ناتوم سويفت سيستم كو قبرو يقايل له زدما ساكندين أمريكا كهاسيا خمس خنا بلونج ترم كندا كوم ناتوم كو قبري فتن له بزحات أجراد دما ناتوم فرنسا ورك ناتا أبزريو فرنسا ورك ناتا كاب نيويورك كم زمت أتو ناب أمريكا أب نيويورك زنبرة ورك ناتوم شيتهم بس أمريكا تزراري بكاس لزي سلت نتورك أمريكا زنبرة بخبور شيتهم كاب أوروبا جزيهم تكيومه زدما أنت مالتيو نا بزحات أجراد Germany and Italy pressed to bring 245 billion of gold home from US. European German طليان عندما ورك ناتهم كم تسوي سعر لو أين هو بكم لنا نتورك عند عري لهم عندما يشتوا نتوركي نتجنز وسيلهم عندما كاب أوروبا كاب كال عداقات تنجز يوم يمسوا له زدما أمريكا كيف توت نتورك ناتا كابا كم زلة تجبر الله مالتي زنا كارو تجارات أبيدهم زنا بري كل زنا رياز لنا دما هذا معلتي أمريكا تدميرو أب كبيت سخون شجر كتواميو قبل عليه دما تنريو زلنا هذا نجار كردانا خلاله أفكرت عرب وريدو زلو تأجم نت دولار زجبرو لو تسقط خاليو أوروبا وين كابتز نبرون كنتاك اللي يخلو أوروبا نعطهم ربحنا جبر خديم هجرات عرب سنك توريدوهم زلو دولار تسقط جبرو لو تشاينا دمانا تا جيم تسقط الله سلزي أموداتا زي دونالد ترامب بتعبيد خد زلو انتايك فتريهم زبلو زلو أمريكا كرخا خبلايو حما غودا دغان خطودق كجبرايو يوم زبلو زلو كنا منتاي وتيد كمصغل كنا منتاي قلطافه كل وخل زي غدايزي بحجز الرايو حدا نجر جنسوريو نأمريكا قبلهم ترم كوجد أزغل سجون تتخيل توسط كم زلا كنرينا بفلاي نهجرات عرب مسكرنا أفريقيا تهاجزنا دما هجنعو كنركن فتنينا let's go. Right now, almost everything you use, fuel, electronics, food, passes through one narrow corridor on Earth. A corridor that begins at the Bab el-Mandeb Strait and ends at the Suez Canal. And sitting at the southern gate of this global artery is a country most people barely talk about, Eritrea. Okay. لأنكني هذا نجار بتدقاقامي يزرب على نسودما بابل مندب زبل كهي بحري زبل بتدقاقامي دسمع زلو زربايو سلمنتاي إيران نايت بارليامنت وهابك على دما أقداسي نتي زررب مس أمريكا زكايد زلو تي قالي باف زبلوه تايلو صحيفة بيكس إيران بزح كاردي زلوا هذا كابت كاردي دما كسب حج زي فتقمت له نسدما بابل مندبو كتعصو تخليا زبل متنققتا يبلو سلازي زي متنققتا زي نابزح نجر كترغوم زخلي حدا كابانا نلعلي بغداينا زحمو كاب غداينا نلعلي بغداينا ليت معالت تزاربس كنابم نسكر غداينا غدايام ኮይን ዝስማም ጥር ከጥቅምት 2015 ጀምሮ በኢትዮጵያና በኤርትራ መካከል ያለው ግንኙነት እየተበላሸ ቆይቶ አሁን የተካረረ ደረጃ ላይ መድረሱ አዲስ የፖለቲካ ጨዋታ የጀመረች ይመስላል። በአሁኑ ወቅት ዋሽንግተን በመካከለኛው ምስራቅ ባለው ከፍተኛ ጦርነት ተወጥራ በምትገኝበትና በቀይ ባህር ደግሞ የሁቲ እንቅስቃሴ እረፍት በነሳት በዚህ ወቅት አዳዲስ ስልታዊ አማራጮችን ለመፈለግ የተገደደች ይመስላል። ዎል ስትሪት ጆርናል በቅርቡ ይፋ እንዳደረገው የትራምፕ አስተዳደር ለዓመታት የአፍሪካዋ ሰሜን ኮሪያ በሚል ስም ስታገላት በቆየችው ኤርትራ ላይ የጣለችውን ማዕቀብ ለማንሳትና ዲፕሎማሲያዊ ግንኙነቷን ለማደስ እያጤነችበት ይገኛል። ይህ ዜና ለቀጠናው አዲስ ተስፋና ስጋትን አቀላቅሎ ይዞ የመጣ ቢሆንም የአሜሪካ እቅድ ግን እንዲሁ በቅንነት የመነጨ ሳይሆን የራሷን ብሔራዊ ጥቅም ለማስከበርና የቀይ ባህርን የንግድ መስመር ከሁቲዎች ጥቃት ለመከላከል የምታደርገው ስልታዊ ሽግግር እንደሆነ ይታመናል። ከም ትሪእዎ ዘለኹም ብጉዳይና ኤርትራ ከም ቀዳማይ አጀንዳኦም ገይሮም ስለ ዝሰርሑ እዚ ኣሜሪካ ናብ ምስ ኤርትራ ክትገብሮ ኢላ ተበጊሳ ዘላ ናይ ብሓቂ ኣሰንቢድዎም ኣሎ እንተበልና ኣናይስካ ዝርአ ነገር ኣይኮነን። እዚ ማለት ድማ ኩላታ ንሳቶም ዝሓስብዋ ዝነበሩ ፀወታ ብሙልኣ ኣብ ኤርትራ ዝተመርኮሰ እዩ ነይሩ። እዚ ኩሉ ናይ ባሕሪ ገለመለ እናተባህለ ዝግበር ዝነበረ ድራማ ኣብ መወዳእታ ብኸመይ ክውዳእ ከም ዝኽእል ሕጂ ንሪኦ ኣለና። እንታይ ይብሉ ኣለዉ እጂ እዚ ጉዳይ ናይ ሑቲ እዚ ናይ የመን ኢራን ብየመን ጌራ ብሑቲ ጌራ ንባቤል መንደብ ክዓፅው እየ ትብል ዘላ
هذا عبي سقاتنا أمريكا فتيرو لا كم زلون أمريكا دما قلتف أبقى بحري زلوا positioning أبقى بحري زلوا تلوا ربحا شركنة كتحيلن كتغيرن كتغوايه كم تغلن حانت كعب أبقى بحري زيتة تنكف الزلا strategically باستراتيجينا تادما autonomous مسمان كي تسقعدنا تا من قد تقبر زل حجر إيرترا سلو زخنت مس إيرترا زلنا زحج زلنا عدل تتغينا تقاينا نتقو دايك نقاص ركن كلالنا أبز بالمدن دمتاز وصحيهم دمصلو دقيمنا كان رؤيا كان فتننا أبز جنتايم زلو the US is considering lifting years of sanctions on Eritrea هذا كابتي قبل الإيرترا مس إيرترا زمدنا خجبر تقاينهم زلو قداك العلوة كم زخنون تعلم دما to use Eritrea strategic coastline for maritime security ስለዚህ ናይ ኤርትራ ኣብ ደገ ባሕሪ ብምጥቃም ናቶም ናይ ባሕሪ ናይ ንግዲ መስመር ንምውሓስ ክጥቀሙ እዮም እዚ ማለት ድማ ምስ ሑቲ ዘሎ ዝምድና ንምፍታሕ ኣዝዩ ከቢድ ስለ ዝኾነ እቲ ዝበለፀ ክኸውን ዝኽእል ምስ ኤርትራ ዘሎ ዝምድና ኣማሒሽካ ነቲ ዘሎ ነገር ውሕስነት ክትፈጥር ምፍታን እዩ እሱ እንተዘይገበርካ ድማ ካልእ ሽግር እውን ክመፅእ ስለ ዝኽእል re-engaging Eritrea is linked to its relationship with Ethiopia እንታይ ካ ይብልለው እዚ ድማ ني إرترا مس إثيوبيا زلوا شجر نمفتحون أمريكا تغطق تجبر كم تخل ويون زمدناتات نكلتين هجرات نكرب زح سرح كسرح كم تخل يوم زولو زلوا أي جبرني أي بلكوني كجبر له زخل من قدلو the US condition Eritrea must reconcile with PM كم زيجي كابي ممتي مزاربا هذا هوتات زخنة أبزز بولوس معود حد recognition that followed, including the awarding of the Nobel Ethiopia's role. More importantly, it highlighted a key condition, but as a triangular dynamic in which Ethiopia remains central. At the heart of this evolving narrative lies a core strategic idea. Reconciliation between Abiy Ahmed and Isaias Afwerki is not simply symbolic, it is structurally significant. Their relationship has historically functioned as a central variable in the Horn of Africa's stability architecture. When alignment exists, and follows. The region of mistrust, diverging security calculations, and competing regional priorities. What emerged was not a complete breakdown, but a relationship characterized by a less clearly defined alignment rather than clear alignment sense, its incentives to reassess the cost of حجنتا يوم زبلو زلو بتدقاقامون كم نسمع زلنا أبزون كنسم أينا أزي أمونغو إيرتران إثيوبيان زلو أمريكا مس إيرترا كتسرح ندحر خوينا ويونس أمدوك الجمبر ندحر خوينا إيرترا مس إثيوبيا زلو عزم دنا كفتح تساقطو قبريهم ويكا دفيت كقبريهم يوم زبلو زلو زمال الدماء أمونغو إثيوبيان إيرتران زلو زمدنا نمغيار أمريكا دفيت ساقطو قبريا يوم زبلو زلو وخالا زراربا انتاي أبينا نمتس زلنا حجز زراربا زكن سمع كلنا نوعي ندللنا قلما لزبل إيرترا كل خلي قد نتاحتو نتازربا وطيل كاريا إيرتران إثيوبيان انتاي زبا أصوم نقر سلو زلو يوم كعرقو انتو خينوم دما إيرتران تا كتقبر كتكلا اللوا إثيوبيا خي انتا كتقبر كتكلا اللوا كتبلا لكا نزاحتو دما نشو من تعامت ندحريت نملسا إيرتران إثيوبيان أب كبيت زخون وتهدراو متفنانا بزنبرولو كساب كل تشنا سرتو شمنتن انتاي سلز تغيريو إيرتران إثيوبيان ويكا أبي أحمدن بريزنت سياسن نتي زنبرت أجن فتحهم أبتأولا بحدا دو كبلو زخالو زبزر ينازلو سئلتات وتسيتاي من تاي نيرو ندحري لكمني ندحري تملسا لنا انتاي سلز قاطميهم كم زعين زمدنا غيرو ميرو بعلاتهم نكل زفتشو بعلهم سلازلونا كل لا ينبل እንኳን መቆጣጠር ያልቻለ ሰው በየጊዜው እየተነሳ እንትናችን እናስመልሳለን ጠቅላይ ሚኒስትሩ ብቻ ሳይሆን ኢታማዦርሹም እየተነሱ በሚሉበት ጊዜ ያ ትርጉም የሌለው ነገር ነው። ግን ደግሞ መሰረታዊ ነገር ጋር ነጣ ሁለት ነገር ነው ያለው። የኤርትራ አሰብ ለኛ ይገባናል ስትል አንደኛው ኢንተርናሽናል ሕግን ተከትለ ነው። ምክንያቱም በመጀመሪያ ደረጃ ቲፒኤልኤፍ ወይም ደግሞ ኢፒአርዲኤፍ ብለው ከፈለክ ፈርመው ኤርትራን ነፃ ነች ብለው እንዲሁም ከፊት ሆነው በዩናይትድ ኔሽን አልጸደቁ። መንግስት አብይ መጥቶ ወዲያውኑ እንደመጣ ከኢሳያስ ጋር ሳውዲ አረቢያ ሄዶ ተከራረመ። በሳውዲ አረቢያ መንግስት የሁለታችንንም ሶቨርን ራይት በአገር ደረጃ ልናከብር ተስማምተናል ብለው ኖቤል ፕራይስ የሚያገኘው كم تري وزلهم it is very very interesting انتا يزبلو زلو مسيلكم عبزي سبو غير كرداكم بعلزي تقرباتا غير زلو ددع دمسل سب مصراف كوا دسايب لنن انديغن كم دي اتوم زعمسلو
10 ግዜ ኣብቲ ገባሕሪ ይግባአና እዩ ኤርትራ ዝተዳኸመ መንግስቲ ዓቕሚ የብሉን ባሕሩ ንክከላኸል ዓሰብ ንዓና ይግባአና ታሪኻዊ ዶ ምስጢራዊ ዶ ስግንጢራዊ ዶ እናበሉ ረቢሾምና እንዲዮም ነይሮም እዚ እንታይ ዝብሎ ዘሎ መጀመርያ ልኡላውነት ናይ ዓድኻ ፀጥታን ድሕነትን ናይ ሃገርካ ክተውሕዝ ዘይከኣልካ ስግር ባሕር ዘሎ ፀጥታ ከውሕዝ የምባል ከምታ ናይ ባህልና ልምት ዘረባላ ታይም ዝብሉ ምንፅፅላይ ዲ ወላ ምንፅፅላይሲ ማዕኮራ ዘይከደነት ሰማይ ከደነት ዲ ወላ ከም ትብላላ ዘረባ ሕጂ ናይ መፀትለይን ኣላ ዝኾነ ማዕኮራ ዘይከደነት ሰማይ ከደነት ዲ ወላ መሬት ከደነት እዩ መሬት ከደነት መስለኒ ልክዕ ከምኡ ድማ ጉዳዊ ውሽጣዊ ጉዳይና ሰላምናን ድሕነትናን ከነረጋግፅ ዘይከኣልና ቀየ ባሕርን ካልእ ቦታን ክንብል ከልና ፈኸራይ ካልኣይ ኣብ ደገ ባሕሪ ይደሊ ኣለኹ ክትብል ከለኻ ዓለም ለኻዊ ሕጊ ረጊፅካ ይኮንካ ክትከይድ ዘለካ ኢሉ ዓለም ለኻዊ ሕጊ ክትፈልጥ ክትክእል ኣለካ እዚ ማለት ኤርትራ እስኻ ፈቲኻ ዲኻ ኣይፈተኻን ሎሚ ዲ ተረዲእካ ዋላ ተቂስካ ዲኻ ነርካ ኤርትራ ልኡላዊት ሃገር እያ እዚ ድማ መንግስቲ ኢትዮጵያ ዝተቐበለ ነገር እዩ ቅድሚኻ ዝነበረ መንግስቲ ዝተቐበለ እዩ እዚ ድማ ቅቡል ብዓለም ደረጃ ድማ ኤርትራ ባንዴራ ስቕለት ልኡላዊት ሃገር እያ ሕጂ ተበራቢርካ ኣዲስ ኣበባ ዓሰብ ግባአኒ ስግንጢር ግባአኒ ዝበሃል ዘረባ የለን እታ ሳልሰይቲ ግን እዝኑ ደጊፉ ደስምዖ ዘሎ እዚኣ ኣገዳሲት እያ እዚ ሎሚ ኣብ ደገ ባሕሪ ይግባአኒ እናበለ ንዓኻ ዘዋፍረካ ዘሎ ኣብይ ኣሕመድ ኣብ 2018 ምስ ኤርትራ እንታይ ገይሩ እዩ ሰላም ገይሩ እንታይ ኢሉ እዩ ሰላም ገይሩ እንታይ ፈሪሙ እዩ ሰላም ገይሩ ይብሎ ኣሎ ንልኡላውነት ናይ ኤርትራ የኽብር ኢሉ እዩ ሰላም ገይሩ ይብሎ ኣሎ ነቲ ብይን ናይ ውዕል ኣልጀርስ ሙሉእ ብሙሉእ ይቕበሎን ከተግብሮን እየ ብምባል እዩ ኣሜሪካን ስዑድያን ካልኦት ሃገራትን ብዘለዎ ኣብ ኣቡዳብን ኣብ ሪያድን ናይ ሰላም ዲክላሬሽን ገይሩ እዩ ገይሩ እዚ ድማ ንልኡላውነት ናይ ኤርትራ ሙሉእ ብሙሉእ የኽብር ንውዕል ኣልጀርስ ንብይን ናይ ኣልጀርስ ድማ ይቕብል ኢሉ ኣብ ቅድሚ መራሒ ናይ ዩኤን አንቶኒዮ ጉተረስ ኣብ ዝነበረሉ እዩ ፈሪሙ ስለዚ ዳትስ ዋይ ናብ ጀኔቫ ይኹን ናብ ካልእ ቤት ፍርዲ ወረቐት ክእቱ ዘይክእል ምክንያቱ ሂ ኖውስ ፎር ፋክት ልኡላውነት ናይ ኤርትራ ዝድፈር ከም ዘይኮነ ብዝኾነ ይኹን ሕጊ ኣብዚ ዓለም ዘሎ ድማ ክትንክፎ ከም ዘይክእል ስለዚ ንጎ ምሸትን ኣብ ቴሌቭዥን መፂኻ ስለ ዝተቐደድካ ንጎ ምሸትን ኣብ ቴሌቭዥን መፂኻ ስለ ዝፈከርካን ዝሓሰኻን ዝቕየር ነገር ኣሎ ማለት ኣይኮነን ኢትስ ቦሪንግ ኢልዎም ይካልኻ ንጎ ምሸትን ዓሰብ ይግባአና እዩ ዓሰብ ታሪኻዊ ዶ ኣነነነዶ ከምዚ መንዶ ከምዚ ዶ ከምዚ ዶ 10 ግዜ ስለ ዝበልካ ዝቕየር ነገር የለን ኣወል ስዒድ ኣብዛ ናይ መወዳእታ ቪድዮ ናቱ መበል ፅምዶ 35 ትብል ሓንቲ ዘረባ ተዛሪቡ ነይሩ ዲኖ ኣብይ ኣሕመድ ኣነ እኳ ብዙሕ ግዜ ተዛሪቡ ኣብዚ ግን ንሱ ፅቡቅ ገይሩ እውን ኣስሚረላ ነይሩ ኣብይ ኣሕመድ ኣብ ደገ ባሕሪ ብባህላዊ ብጂኦግራፊካዊ ብገለመለ ብስግንጢር ብሕልሚ ብባህጊ ይግባአኒ እዩ ዝብል ብህዝቢ ይግባአኒ እዩ ዝብል ንክልተ ዓመት ዲ ወላ ናብ 3 ዓመት ዝቐርብ ዘረባ ተዛሪቡ ከብቅዕ ንሽተይ ፋይሉ እንትኾነ ኣብ ሕጋዊ ቤት ፍርዲ ከይዱ ክኸስስ ኣይተረኣዩ ስለዚ እንታይ ይነግረካ ሂ ኖውስ ሓሳቡ ምዃኑን ዝኾነ ሕጋዊ ደገፍ ሰነድ ከም ዘይብሉ ነቲ ዝሓቶ ዘሎ ንፕሮፓጋንዳ ይጥቀመሉ ከም ዘሎን ልዕሊ ኩሉ ድማ ኣፍ ደገ ባሕሪ ብኩናት ጥራይ ከም ዝደሊ ዘሎ ታዲ ጥራይ ከይመስለኩም ሰብ ኣሎ ንዑ ኣውፊርዎ ዘሎ ደፊኡ ናብቲ ኩናት ክእትዎ ዝደሊ ዘሎ ስለዚ እቲ ንዑ ናብ ኩናት ክእትዎ ዝደሊ ዝነበረ ድማ ፅቡቅ ጌሩ ዝፈልጥ ብንታሽሙ ክረክብ ከም ዘይክእል ዝኾነ ይኹን ሕጋዊ መንገዲ ነቲ ኣፍ ደገ ባሕሪ ክረኽቦ ከም ዘይክእል ስለዚ ድራማ ፈጢርካ ብኩናት ናብቲ ቦታ ትንምእታዊ ዝበሃል ነይሩ ታው ኣሜሪካ ናብ ኤርትራ ትመፅእ ዘላ ንናታ ረብሓ እዩ ግን እንታይም ዝብሉ ዘለዎ እዞም ዳብልፅግና መን ክሽምግለና ይኽእል መን ኣብኡ ከባፅሓና ይኽእል ዝብል ዘረባ ኢና ንሰምዕ ዘለና ስለዚ ፒኤምቢ ሎክ ደ ዶር ስለዚ ናይ ኣፍ ደገ ባሕሪ ሕቶ ንዝብል ኣብይ ኣሕመድ ባዕሉ ዓፂዎ እዩ መፍትሒ ገይሩ ረጊጥዎ እዩ ፐርማነንትሊ ሳይኒንግ ደ ሳውዲ ኣረቢያ ትሪቲ ኣብ ስዑድ ዓረብ ዝተፈረመ ኣፍ ደገ ባሕሪ ዝበሃል ድሕሪኡ ከም ዘይክፈት ብሕጋዊ ዓፂዎ እዩ ቅድም ኢህደግ ነቲ ውዕል ኣልጀርስ ነቲ ሽምግልና ተቐቢለ ብምባል እግባይ ዘይበሃሎ ክፍፀም ጥራይ ዘለዎ ዶባት ናይ ኤርትራ ፈሪሙ ከብቅዕ ድሕሪኡ ዝመፀ ኣብይ ኣሕመድ ድማ ይቕበሎን ከተግብሮን ኢሉ ድማ ነቲ ማዕፆ ረጊጥዎ እዩ ስለዚ ዘይትፈልጡ ተኮይንኩም ሕጋዊ ኣገባባት ሕጊ ከይድኩም ተምሃሩ ሰብ ኣይተፅምሙ ይብሎ ኣሎ ፐርማነንትሊ ሳይኒንግ ባይ ሳውዲ ኣረቢያ explicitly recognizing Eritrea's territorial integrity to secure his Nobel Peace Prize. ነዚኣ ስለ ዝገበረዮም ድማ ሽልማት ናይ ኖቤል ሂቦሞ I mean this is really clearly the speaker claims there is zero legal path under international law for Ethiopia to claim Assab. No international law expert has been able to write a valid legal argument for it. ስለዚ
دكتور يز كوميلي زردوم زالو دكتور يوناس بايرودي قال يزبال دكتور بي اتش دي سلازي بزخون يكون زيرو حقاوي منقدي إثيوبيا زيرو حقاوي منقدي زلوا بحقنا أفتق بحر كبير ترى نخط وسد that's why ما زخونه كيلانا حقي نبيت فرد قريبو نب حقاوي سنة عيفو كقرب زي كاله البروباغندا ترى كزلو قبل بات لاتين أمريكان president زبال تاريخ هذا ما يبلالو the speaker cites a similar case in Latin America referring to Bolivia and Chile where a landlocked country sued for sea access based on historical rights and necessity. The International Court ruled that recognizing borders are absolute. Country cannot be forced to negotiate away its land if it doesn't want. doesn't عايز بلزلو قد محجي كما هاجر بوليفيا زبال أبا هاجر لاند لوكت هاجر كاب تشيلي إذن تشيلي أنت تريوم سنبتكم كاب سمين ندبوبسي أيضا تهاجرسي لك كم زي مسمر 3 سنتيمتر مسمر بيت مرتي تحنس صولز نبرك مسمر تذكروا ده مسمر يات مثلا تهاجر كاب سمين ندبوب صويلة تزرقي حزة لأنه قلنا ما أيضا كندي 10 كيلومتر تخون دي أنا قلنا يفلت تهاجر نتخلوجنا زين واحد بتريات مثلا لك بتركت عم بترجع مصور كمان جي بوليفيا حتى نحن أفتق بحرك وابنا لو كابزو كله أفتق بحرك انت الكلية بلاني له كابنا إيرترا زقدة ديت هاجرتي انتهي لهم مسكة كم زبالي لن لهم أتي international court دما لولا ونتنا هاجر ويون بعلم درجة استخبارات دوبات نسخات أقام سلزقات ما كوين بزحز بس سلزلا كوين أفتق بحر سلزي بالكا زغيرنا قال يلني لهم أبدي لهم ملو سلزي the Russia comparison and sanctions Russia can withstand international sanctions because it's self-sufficient in oil, wheat, and minerals. Ethiopia, however, is dependent on foreign aid. بحايل كيت كورير كان دريس كذا ما كم راشا مالتيو كم تنسون تقولوا كم راشا خيت كورير كا إيرترا لولاو مريت إيرترا تورت جمير كا علم كتجدا كا راشا مقبرة سعد نفسها زخالت ندادو زلوا بزحات وراتنا تبع على تفري مسرت أو تكنولوجينا عدد زلوا سلزي أجيتايا كتنبر تغليا إثيوبيا لماني تهجريا بعد الخيل كاي غيلو سلزي لماني تهجر رديتن دقومان خلن ندادن كاب كالي ستكم بقدا أيكونن عمتات كتقصل سومن كتقصل هيتغنيا أيكونن تأجيدا ندادك بزنا كويناتنا حرمز أقاتي مزولو تسقم تهجر كتبتنش تتريفوا له سلزي stay real أكون نت كوينكا نبري زبلو زولو I mean نبحكي وزنوم دقيفا سمعوهم زبحال قني يلم تحكي صبوق يرنجيرو مالو تزا مودتا إثيوبيا تخطلو زلا حدقا مخانو أفدقا بحرنا إيرترا دما بغليلو كركب زخل كم زي كونن بحايلك رغبو يكونوا بحقك رغبو يكونوا قبطوا كينو قصكم سقومو زبل زروايد مسو زلو اجي انتايم زولو زلو بسلام نابتت أولاك ملس علينا وان يسفال مالتهم ስለዚህ ባለው ሁኔታ ላይ የራሱ አዎንታዊ ነገር ይኖረዋል ተብሎ ይታመናል። ምናልባት እንግዲህ የኤርትራ ላይ አሜሪካ ማዕቀብ ጥላ ቆይታለች። የተባበሩት መንግስታትም ኤርትራ ላይ ማዕቀብ ጥሎ መቆየቱም እንትን ለማለት የሞከሩ ሰዎች አይቻሉ። በአጠቃላይ ግን ከዚህ ቀደም በቀደሙት ቀናት ያነሳነው ነገር አለ። በኢትዮጵያ የባህር በር ጥያቄን በተመለከተም የኢትዮጵያ መንግስት ለቻይና፣ ለአሜሪካ፣ ለአውሮፓ ህብረት፣ ለአፍሪካ ህብረት ወደመሳሰሉ ጥያቄ انتايم زبلو زلو ابي احمد بغدانا قاي بحري كشمغلونا انو كلن هاغرات حتيت لو لمين لو عبيت هاغرات يلو نيرو سلازي نا تشاينا لوخ مصي نيرو امريكا دمام سيرترا صمدو تغبر تفتنالا سلازي بو منصر امونغو ايرترا ايثيوبيان زلو غداي كفتح كم زخلن مو زخونه ነገር ከጋጥም ከም ዝኽል እዮም ዝብሉ ዘሎ አተስፋ ዘለ ዝነብሩ ኤርትራ ምስ ኢትዮጵያ ንክትዕረቕ ኤርትራ ፀገም የብሉ ከም ዝበልናኩም እቲ ዕርቂ ግን ኣብ ምንታይ ተመርኩሲ ክግበር እዚ ዕንደራን ጠራዕራዕ ናትኩም ዘይኮነ ኣብ ኮንነት ዝተመርኮሰት ኮይኑ ኤርትራውያን they're happy ምሳኻትኩም ሰላም ንኽግበር ምስ ማንም ሃገር ሰላም ንኽግበር ኤርትራ ፀገም የብላ ቅድሚ ሕጂ ገይራያ ድሕሪ ሕጂ እውን ክትገብር እያ ትሕቶ ግን ኣብ ምንታይ ተመርኩስካ ኢኻ ሰላም ትገብር እዩ ሰላም ኣብ ዓለም ለኻዊ ሕጊ ልኡላውነትን ግዛእታዊ ሓድነትን ናይ ኤርትራ ምስ ዘኽብር ጥራይ እዩ ሕጂ ኣብ ተመሊሱ ነቲ 2018 ዝቕበሎ ዝነበርኩ ክገብርየ ሕጂ ድማ ናብ ኤርትራ ናይ ኣፍደገ ባሕሪ ዝብሎ ዝነበርኩ ክገድፈየ ክብል ይኽእል ዶ ኣብሶሉትሊ ክብል ይኽእል እዩ ልክዕ ከምቲ ኣብ ሶማሊላንድ ኣፍልጦ ከባይሉ ሜሞራንደም ኦፍ ኣንደርስታንዲንግ ገይሩ ሓንቲ ዓመት ለል ምስ ኣበለ ኣብ ትርኩ ኸይዱ ኩሉ ገዲፈየ ይቕረታ ግበሩለይ ብሰላማዊ መንገዲ ሶማል ተሂባትኒ ክቕበል ኢሉ ውዕል ዝፈረመ ምስ ኤርትራ ድማ ከምኡ ክገብር ይኽእል እዩ እቲ ሕቶ ኤርትራ ክትቅበሎ ትኽእል ዶ እዩ ኤርትራ ምስ ኣሜሪካ ንክትዕረቕ ወይ እውን ዝምድና ንክትገብር ምስ ጎረባብትኻ ዝምድና ምግባር ኣገዳሲ እዩ እንድሕር ኢሎማ
እመቱ ጎረቤትካ ድማ ሉላውነትካን ግዛታዊ ሓድነትካን ክኽብር ኢሉ ከም ብሓድሽ ክፈርም ተኮይኑ ኤርትራ ሰላም ክትገብር ፀገም ዘለዋ ይመስለኒ ምክንያቱ ኤርትራ ሰላም ከም ትደሊ ግምት ናትና በይ ኣሎ ቅድሚ ሕጂ እውን ተዛሪብና ኢና ክለኣየርና ኤርትራ ኢትዮጵያን ኤርላይንስ ንክጥቀመሉ ስቲል ኣፍቂዶም ኣለዉ ስለዚ ኤርትራ ወላ እኳ እቲ ኢንጌጅመንት ፅምድናታ ምስቲ መንግስቲ ፅቡቅ እንተዘየለ ወይ እውን ዝምድናታት ሕማቅ እንተሎ ኤርትራ ግን ኩሉ እቲ ቢንቶታት ኣይኣፍረሰቶን ኣላ እዚ ማለት እንታይ ማለት እዩ ኣብ መስመሩ ተተመሊሱ እቲ ናይ ቀደም ዝነበረ ፍቅርን ስኒትን እዚ ንሪኦ ዝነበርና እዚ ክምለስ እዩ ዝብል እምነት የብለየን ምክንያቱ ፕሬዚደንት ኢሳያስ ከም ባህርያት ክንሪኦ ከለና ጅስት ንሓደ ነገር እንተሰጊርዎ ካልኣይ ግዜ ዝምለስ ኣይረኣና ስለዚ ምስ ኣቢ እዚ ዝነበረ ፅቡቅ ዝኾነ ፍቅርን ዕርክነትን I don't think እዚ ነገር እዚ ክምለስ ዝኽእል ምክንያቱ እቲ ቢትሬያል እቲ ጥልመት ስለ ዝተረኣየ ኣብ ከምዚ ደረጃ ክምለሱ ይኽእሉ እዮም ኢልካ ክትግምት ቁርብ ክብል ዝበለ ምክንያቱ ቅድሚ ሕጂ ምስ መለስ ርኢናዮ ፅቡቅ ዕርክነት ነይርዎ ኣብ መወዳእታ ሓንሳብ ምስ ተባትኹ ከይተዓራርኹ መለስ ናብ ቤት ኣማኑ ከይዱ ኣሪፉ ማለት እዩ ምስ ኣቢ ድማ ሕጂ ተመሊሶም ናብ ዕርክነትን ናብ ፍቅርን ናብ ምትሕቑቓፍን ክኣትዉ ይኽእሉ እዮም ኢለ ክግምት ኣይክእልኒ ጠቕላላ ከጋጥም ኣይክእልኒ ንምባል ግን ከቢድ እዩ you never know politics is always politics so things may change they may change their positions ኩነታቶም ቀይሮም ኣብ ጣውላ ክረዳድሉ ዝኽእሉ መንገዲ ክፈጥሩ ይኽእሉ እዮም እዚ ብብዙሕ መንገዲ ንግዜ ክንገድፎ ንኽእል ነገር እዩ ኣየጋጥሙኒ ክንብል ኣይንኽእል ኢና ምስቲ ኣብ ቀረን ኣፍሪካ ዝግበር ዘሎ ብዙሕ ምንቅስቃሳት ንረብሓ ንድሕነት ናይ ሃገርን ንረብሓ ናይ ኤርትራን ክሳብ ዝኾነ ድማ we have no problem now let's continue ኣብቲ ዝቕፅል ዘሎ ብፍላይ ኣብ ከባቢና በዚ ሕጂ ዘጋጥም ዘሎ ኩነታት ናበይ ገፁ ይኽየድ ከም ዘሎ ንምግማት ዘድልየና ማለት እዩ ሓደ ነገር ኣብ ቀረን ኣፍሪካ ዝግበር ዘሎ እዚ ኣብ ዝከረየኩም ፀናሕኩ እዚ ኣብ መንግስቲ ኣሜሪካ ምስ ኤርትራ ዝምድና ክገብር ይፍትን ኣሎ ወይ እውን ድሌት ኣለዎ ወይ እውን ተበግሶታት ክወስድ ይኽእል ክበሃል ከሎ ኣብ ምንታይ ተመርኪሱ እዩ ዝገብር ዘሎ ስለምንታይ እዩ ነዚ ስጉምቲ እዚ ክገብሮ ዝመርፅ ዘሎ እንድሕር ኢልካ ብዓብዩ ኣብዚ ከባቢ እዚ ብዙሕ ሽግር ኣጋጢሙ ስለ ዘሎ እዩ ንኣብነት ለንቀነ ትዝረብ ዘላ ጉዳይ ናይ ሱዳን ናይዘን ስዑዳይ ዘን ሃገራት ዓረብ እሞ ክንሪኦ ነዚ ኣብ ግምት ኢቲኻ እንተሪኻዮ እቲ ኩነታት ክሳዕ ክንደይ ክቀያየር ከም ዝኽእል ንምግማት ክጠቕመና ይኽእል እዩ I'm going to give you first there was this story ካበይ ዝመፀት መሲልኩም ኣብያ ዘላታ story let's start with this one እዘን ሃገራት ዓረብ ንሓትሕደን ዝገብርኦ ዘለዋ መክንሪ ድሕሪኡ ናብ ክንሓልፍ ኢና I saw your question about has the war permanently damaged Dubai and Doha's neutral safe hub brand, and Muzammil followed up the question with what would it actually take for Gulf states to break from US hegemony. Qatar and the UAE believe that this war has exposed very existential threats to their states. These are small states that can only survive with the support of a foreign power. What I mean is the Qataris built their defense infrastructure on the Al Udeid base by the Americans. 1996, they bring in the Americans to point the base at Saudi Arabia to prevent any scenario by which Saudi Arabia can swallow up the Qataris, whether culturally or militarily or the like. The UAE likewise did the same. هذا نقريه كبرهالكم دليل كنسمع صراحه زربا نمنتاي كتبرهنا اليها ኣብ መንጎ ዜን ሃገራት ዓረብ ዘሎ ዝምድና ኣዝዩ ኣብ ከቢድ ደረጃ በፂሑ ከም ዘሎ ንምግንዛብ ጥራይ ዘምፃልኩም ዘለኹ this story has become a very interesting now ሓደ ነገር እዚ ኩናት ናይ ኢራን ኣብ ድሕሪ መጋረጃ ኣብ መንጎተን ሃገራት ዓረብ እውን እቲ ዝነበረ ፀገም ዝተፈትሐ ድመስለና ኣሎ ኢራን ንስዑድያ ንቀጠር ንኢማራት ንባሕሬን ንኩዌት ንኩለን ስለ ዝሃረመተን እቲ ጋልፍ ስቴትስ ሓድነት ዝገበረ ድመስለና ነይሩ no it's quite different ሓደ እቲ ኢማራት ዝበሃል ክንዲ ምንታይ ምስ እስራኤል ተሓዋቂፉ ከም ዘሎ ነዛ ስቶሪ እዚኣ ስምዑለይ with us please as I'll be joining back with you very shortly. Reportedly, Israel deployed an Iran Dome battery to United Arab Emirates early in the war with Iran, warning along with troops to operate it, marking the first time the system has been sent to another country outside Israel and the US. During the US-Israel war on Iran, Tehran launched system. እንታይ ስከይብልለው እዚ ስቶሪ እዚ እስራኤል ነዚ አይሮን ዶም ዝበሃል ኤር ዲፈንስ ሲስተም ብጀካ እስራኤል ዘለዎ የለን ኣሜሪካ እውን የብላን ኣብቲ ቅድሚቲ ኩናት ምጅማሩ ኣብዚያ እውን ካልኦት ስቶሪ ነይራትን ሶዳዲት ከም ቢ ቬሪፋይድ ክኾነሉ ስለ ዘሎ Israel secretly step in to defend the UAE during the West Asian War. Well, reports have now emerged that Israel quietly deployed its Iron Dome air defense system as Iranian missiles rained down on Abu Dhabi. እንታይ እዮም ዝብሉ ዘሎ መሲልኩም እስራኤል ኤር ዲፈንስ ሲስተም ናታት ነቲ አይሮን ዶም ዝበሃል ኣብ ቅድሚቲ ኩናት ናይ ኢራን ምጅማሩ
ነታ ኣጽዋርን ሰራዊት ናታ ሰዲዳ ንኢራን ትከላኸለላ ከም ዝነበረት ኢራን 2000 ዲ ወላ 2800 ድሮናት ሚሳይልን ተተኪሱሎም ልዕሊ 9% ነቲ ዝተተኮሰሎም ኣልዮሞ ሓያል ዝኾነ ሰራዊት ኣለና ክብሉ ከለዉ ናዊ ነው ስለምንታይ እስራኤል ኣብቲ ዓዲ ኮይና ትከላኸል ስለ ዝነበረት ካልኣይ ድማ ስለምንታይ ኢራን ናብ ኢማራት ብብዝሒ ትትኩስ ከም ዝነበረት ነልኩም ተሓቂ ምክንያቱ ሰራዊት ናይ እስራኤል ኣብ ውሽጢ ኢራን ኮይኑ ይከላኸል ከም ዝነበረ ምስ ግዜ ድማ የጥቃዕ ከም ዝነበረ ክንሰምዕ ምዃንና ንግዜ ንግደፈላ ሰራዊት ናይ እስራኤል ኣብ ውሽጢ ኢማራት ኮይኑ ነቲ ኣይሮን ዶም ዝበሃል ቴክኖሎጂ ናቱ ሒዙ መፅዩ ንኢማራት ይከላኸለላ ከም ዝነበረ ኢራን ድማ ብብዝሒ ናብዚ ቦታ እዚ ዝትክሱ ዝነበሩ ዘጃ ኣበይ ዝወፀ እዩ Iron Dome system, those units of IDF soldiers to UAE during the Iran war. ስለዚ እዚ ጀሩሳሌም ፖስት ዝበሃል ናይ እስራኤል ዘውፅኦ ሓበሬታ እዩ እዚ ኣዝዩ ኣገዳሲ ሓበሬታ እዩ ኢራን ንኢማራት ብፍሉይ ተሃርማ ዝነበረት ስለምንታይ ምስ ተባህሉ ንሕና ምዕቡላት ስለ ዝኾና ሃብታማ ስለ ዝኾና ስለ ዝቆንዑና እዩ ዝብል ዘረባ ካብ ኢራን ካብ UAE ንሰምዕ ነርና ካብቶም ፖለቲከኛታት ግዳ ሓቂ ሰራዊት ናይ እስራኤልን ቴክኖሎጂ ናይ ምክልኻል ናቶም ናይ እስራኤል ኣብቲ ቦታ ተኣትዩ ካብ ኢማራት ድማ ብዙሕ መጥቃዕቲ ይካየደልና ኣሎ ዝብል ዘረባ ካብ ኢራናውያን ይስማዕ ፀኒሑን ኣሎን እዩ ሕጂ እውን እንተኾነ ገለ ካብቶም ዓብ ታርጌት ገይሮምሎም ዘለዉ ንሱ እዩ ከም ውፅኢት ናቱ ድማ እዚ ትሪእዎ ዘለኹም ሓደ ኣገዳሲ ሓቂ የጉልሕ ኣሎ ምክንያቱ ኢማራት ኣብዚ ኩናት እዚ ምስ እስራኤል ዘለዋ ዝምድና መሊሳ ዕምቆት ወሲኻትሉ ከም ዘላን ኣብ መንጎ ኢማራትን እስራኤልን ዘሎ ዝምድና ካልእ ደረጃ ናይ ምትእስሳር ሰጊሩ ከም ዘሎ እዩ ዝንገር ዘሎ ዋላ እውን እቲ ኩናት ጠጠው ንምባል ኣብ ዝግበር ዘሎ ፃዕሪ ኢማራት ሕጉስ ከም ዘይኮነት እዮም ዝነግሩ ዘሎ ስለምንታይ ከምኡ ኢልካ ክትብሉ ንትኽእሉ ኢኹም let me show you this thing እዚ ሪፖርት እዚ ለንቀነ ዝወፀ እዩ እንታይ ዝብል እዩ ወፂኡ መስለኩም ፋይናንሻል ታይምስ ወፂኡ ነይሩ UAE demands 3.5 billion back from Pakistan over the Iran mediation role ኣብዚ ኩናት ናይ ኣሜሪካን ናይ ኢራንን ነቲ ሽምግልና መን ተካሂዶላ ፓኪስታን ትበሃል ሃገር ምሽልና ኢራን ኣብ መንጎ ኣሜሪካን ፓኪስታን ኣብ መንጎ ኢራንን ኣሜሪካን ዘሎ ኩናት ክሽምግል ምስ ጀመረት ኢማራት እንታይ እስከ ገይራ ነቲ ገንዘብ ከባቢ 3.5 ቢልዮን ንፓኪስታን ኣለቂሓታ ዝነበረት ገንዘብ ሕጂ ምለስለይ ብምባል ሓያል ፀቕጢ ገይራትላ እዚ ድማ ንምንታይ እዩ ስለምንታይ ነቲ ኩናት ንክውዳእ ሽምግልና ተካሂዱ ኣለኹም ኣብ ጎንና ኮይንኩም ንኢራን ኣብ ምቕርቃር ንኢራን ኣብ ምድኻብ ስርዓት ናይ ኢራን ንምውዳቕ ዘይትሕግሱ እዚ ማለት ድማ እስራኤል እቲ ኩናት ጠጠው ክብላ ኣይትደልን እያ ኢልና ኢና እቲ ሽምግልና ድማ ክፈርስ ትደልየላ ኢልና እስራኤል ግን ቀጥታ ተዛሪባ ከተስምዕ ስለዘይትኽእል ኣብ ልዕሊ ፓኪስታን ብመን ገይራ ትዛረባላ ብኢማራት ገይራ ትዛረባላ ኢማራት ድማ ገንዘብ ናይ ጭዋዳ ስለ ዝነበሮም ነቲ 3.5 ቢልዮን ቀልጢፍኩም ምለሱልና ዕላማ ድማ መንግስቲ ፓኪስታን ኣብ ሰንኮፍ ዘሎ ስለ ዝኾነ ክፈርስ ኣብ ኢራን ሬጂም ቼንጅ እንተዘይተካየደ ኣብ ፓኪስታን ክካየድ ስለ ዝደለዩ እዩ እቲ ፀገም ነዘን 3.5 ቢልዮን መን ከፊልዎ ንብል ኣለዎ ስዑድያ Saudi Arabia stepped with 3 billion in fresh deposits and extended an existing 5 billion in deposit for a year longer, deepening Riyadh's position as Pakistan's primary Gulf patron. ስለዚ እንታይ ገይራ ኢማራት ነቲ ፓኪስታን ዝበሃል ፀቕጢ ገይራ ኣብ ክሳዱ ደው ኢላ ከተፍርሶ ዝሓሰበት ስዑድያ ኣብ ኣኸላትያ ነቲ ገይም 3 ቢልዮን ናቶም ንፓኪስታን ብምሃብ ነቲ ኢማራት ዝበሃል ኣውፅዎ ጠቕላላ ካብቲ ፀወታ ኣውፅዎ سعودية خسلمتين باكستان تسقع على بحريلكم ما باكستان نيكولر رواها قريب لازم نيكولر شيلد تركب سلا تدلون كلاي مكل خالنا باكستان حيالي بزح سراويت لهم حيال بكل خال دمالهم امين نهندز قبر وابز قرباري نهند فكروا متيو كنا نفرتنا اتقاطع بيلهم لنا يرونا تشاينا تكنولوجي لهم امريكا تكنولوجي ونالو سلازي تي اب باكستان زقبر زنبره قدمن وددرن امونغو اماراتن سعوديان توديلو ስለዚህ ኢማራት ናብ ህንድን ናብ እስራኤልን ተፀጊዓ ስዑድያ ድማ ምስ ቱርኪ ምስ ፓኪስታን ኮይና ትኸይዳላ ኢራን ድማ ኣብዚ ኩናት እዚ ሕጂ እውን ኣብዚ ምቁራፅ ናይ ተኽሲ በሪሂላ ኣሎ ፓኪስታን ኣገዳሲ ተራ ትፃወት ኣላ ነቲ ኩናት ጠጠው ንምባል ስዑድያ ድማ ፓኪስታን ንኸይትወድቕ ትሕግዝ ኣላ ስለዚ ስዑድያ ምስ ኢራን ዋላ እኳ ዝምድና እንተደይገበረት ኣገይን ካብ ኢራን ሕማቕ ነገር ኣዝዩ ከቢድ ነገር ክመፅኦም ከም ዘይክእል ነብሶም ይከላኸሉ ኣለዉ ኢንዳይረክትሊ ብግምጣሉ ኢማራት መሊሶም ታርጌት ንክኾኑ ገይሮም ኣሎ ኩናት ከም ብሓድሽቲ ተጀሚሩ
ኢማራት ከቢድ ፈተና ክመጻ ከም ዝኽእል ምግንዛብ ከድልየና እዩ እዚ ነገር እዚ ድማ ክሳብ ክንደይ ኣገዳስነት ከም ዘሎ ኣስተውዒልካ ምርኣይ ከድሊ እዩ ቢኮዝ ነቲ ኩነታት ናይ ዓለምና ብዓቢ ተራ ክፃወት ዝኽእል እዩ ኣቡዳቢ ስትሪክትሊ ስትራክ ባይ ሞር ን 2000 ኢማራት ኣብ ዝሓለፈ ኩናት ክሳብ 2700 ናይ ኢራን ሚሳይላት ኣብ ልዕሊኦም ምስ ድሮናት ኣብ ልዕሊኦም ከም ዝተተኮሰ ዝዝከር ኮይኑ ኣብቲ ኩናት እቲ ፓኪስታን ኣብ ጎኖም ክትከውን ይደልይዋ ነይሮም ፓኪስታን ግን ኣብዚ ኩናት ኢድ የብለይን ኣነ ክሽምግል እየ ነቲ ኩናት ጠጠው ንኽብል መንጎኛ ክኸውን እየ ዝመርፅ ስለዝበለት እዚ ጉዳይ እዚ ንኢማራት ከም ዘቆጥዓ ስለዚ ኣብ መንጎ ስዑድያን ኢማራትን ዘሎ ባእሲ ስቲል ካልእ ባእሲ ስለ ዘሎ እዩ ስቕ ኢሉ ዘሎ እምበር ኣብ ትሕቲ መጋረጃ እቲ ባእሲ ይቕፅል ኣሎ and መን ይሕጎስ ኣሎ ስዑድያ ይሕጎስ ኣሎ ነዳዲ ይሸጡ ኣለዉ እዮም now let's go back to ናይ ቀርኒ ኣፍሪካ ተራ ናይ ኤርትራ ድማ ኣብዚ ስለ ድመፅእ እዩ እዚ ኩነታት ወሽመጥ ሕርሙዝ ከም ትፈልጥዎ ኩልኻትኩም ከቢድ ዝኾነ ፈተና ኮይንዎም ኣሎ ወሽመጥ ሕርሙዝ ብፍላይ ነተን ቀጠር ኢልካ ኢማራት ኢልካ ባሕሬን ኢልካ ኩዌት ኢልካ ኮላይ ኢራቅ ከቢድ ፈተና እንዲያጋጢምዎን ዘሎ ጠቕላላ ኤነርጂ ናተን ክሽየጥ ኣይከኣልን ዘሎ ስዑድያ ግን ብቀይሕ ባሕሪ ጌራ ትሸይጥ ኣላ ሕጂ እታ ባብኤል መንደብ ትበሃል ሑቲ ክዓፅዋ ይኽእሉ ኣይክእሉን ኣገን ኣዛራብ ኣርእስቲ እዩ ስዑድያ ግን ኩሉ ናታ ተበግሶታት ብድሕሪ መጋረጃ ትሰርሖ ዘላ ሑቲ ንዓዓ ክዓፅዋ ከም ዘይብሉ ነዳዲ ናታ መሸጣ ክትቅፅል ከም ዘለዋ እዩ ፎሬን ፖሊሲ ዝበሃል መፅሄት እንታይ ለውፅኡ ነይሩ ሓደ ፅሑፍ ኣብዚ እዋን እዚ ስዑድያ ናይ ቃላት ስዑድያ ሓሳዊ ሃገር እዩ ሓይሊ እንተዘልዎ ነይሩ ኣብ ጎኒ እስራኤል ኮይኑ ንኢራን ማሃረማ ነይሩ ሓይሊ ስለ ዘይብሎም ግን ሳክት ኣብቲ ቦታ መናውራ ጥራዮም ዝገብሩ ዘለዉ ኢሎም ፅሒፎም ነይሮም እዚ ማለት ድማ ንስዑድያ ደፋፊካ ናብቲ ኩናት ምእታዊ ብዙሓት ስዑዳውያን ኣብቲ ኮሜንት ሴክሽን እንታይ ኢሎም ነይሮም ፈሊጥና ያለና ሽጣራናትኩም ናብ ኩናት ዝበሃል ኣይንኣቱን ኢና እዚ ኩናት እዚ እስራኤልን ኣሜሪካን ኢኹም ጀሚርኩሞ ፈኪርኩም ጀሚርኩሞ ተደሊኹም ወድዎ ተደሊኹም ድማ ተሸምገሉ ንሕና ንኣትወሉ ጉዳይ የብልና ብምባል መልሲ ይቦሞም ነይሮም and that is also another very important development ምዕባለ ኣብዚ ከባቢና ንሪኦ ዘለና ኩሉ እዚ እንታይ ተረየና ዘሎ እቲ ኩናት ብድሕሪ መጋረጃ ብዝበርትዕ መልክዕ ይቕፅል ከም ዘሎን መወዳእታ ናቱ ድማ ንፁር ከም ዘየለን ክሳብ ሕጂ ስለዚ ኣብዚ ጉዳይ እዚ ሓንቲ ነገር ክውስኸልኩም እየ መጠን እስራኤል ምስ ኢራን ፍቅሪ ናቶምን ዝምድና ናቶምን እናሓየለ ዝመፀ ብኡ መንፅር ኣብ ከባቢና ዝግበር ስጉምቲ ድማ ኣብ ግምት ክትእትዎ ኣለኩም እንታይ ማለት እየ staggering chain of events. A U.S. senator demanding recognition on Capitol Hill, Israel planting its flag in Hargeisa, and a desperate Mogadishu issuing a Hormuz-style threat that could set the Red Sea on fire. Is the world ready for a new sovereign in the Horn? Or are we watching the start of a regional world war? This is Semenigna Spotlight. Let's get into the narration. Our story begins in the has just done the unthinkable. እንታይም ዝብሉ ዘለዉ ኣብ ቀርኒ ኣፍሪካ መፂኻ ነዚ ጉዳይ እዚ ክትሪኦ ከለኻ ሶማሊላንድ ዝበሃል ኣብ ሶማሊላንድ መነመን ኣለዉ ብልፅግና ወሲኽካ እስራኤል ኢማራት ሶማሊላንድ ከምኡ ድማ ኣቢ በቲ ሓደ ወገን ድማ ምስ ሶማልያ ደው ኢሎም ዘለዉ ስዑድያ ቱርክያ ግብፂ እዚኦም ሓይልታት እዚኣቶም ብብዙሕ መንገዲ እዮም ዝዋግኡ ዘለዉ እቲ ናይ ሶማሊ ጉዳይ ኣገን ኣብ ድሕሪ መጋረጃ ኣብ ኤርትራውን ተመሳሳሊ ዝረአ ዘሎ ብድሕሪ መጋረጃ ኤርትራ ምስ ኣሜሪካ ዝምድና ክትገብር ዶ ኣይትገብርን ኣብ ዝበሃል ዘሎ ንኣሜሪካ እቶም ኢማራት ኢልካ እስራኤል ኢልካ ካልኦት ኩላቶም ኖ ምስ ኤርትራ ዝምድና ክግበር የብሉን ኤርትራ ከምዚያ እዮም ዝብሉ ዘለዉ ብግምጣሉ እቲ ኣሜሪካ ዝበሃልካ ምስ ኤርትራ ዝምድና እንተዘይገይረ ሓደ ዓቢ ክሳራ ከጋጥመኒ ምክንያቱ ትረብሓቲ ናብ ካልኦት ክኸይድ ስለ ዝኽእል ዝብል መረዳእታ ኣለዎም እዚ ነገር እዚ ድማ ብተደጋጋሚ ኣብ ቀርኒ ኣፍሪካ እውን ማኒፌስትድ ክኸውን ንሪኦ ኣለና ኣብ ሱዳን ማኒፌስትድ ክኸውን ንሪኦ ኣለና ብኡ መንጠር ድማ ኣብ ካልኦት ሃገራት እውን ክንሪኦ ኢና ተጠንቂቕካ ምርኣይ ዘድልዮ ጉዳይ ኢና ንርኢ ዘለና ኣገይን ሓንቲ ነገር ኣብ ቁጠባ ምናልባት ነዚ ነገር እዚ ሓንቲ ነገር ክውስኸልኩም እየ እዚኣ ነገር እዚኣ ናብ ግብፂ ከነስግራ ኢና እዚኣ መስምዑለይ ምስ ኢትዮጵያ እንታይ ምትሓስ ከም ዘለዋ ከርእየኩም እየ tallest building in Africa is located here in Egypt's new capital. And what these two things have in common is that they're both empty and expensive. Here's the Taya Misra Bridge. It's the widest bridge in the world for the sole reason they wanted to hold the Guinness World Record. And these investments, among many others you're about to see, were all made to save the Egyptian economy. But they did the opposite. They were the catalyst for what happened in March 2024 when Egypt did 4 things no country ever does voluntarily. It devalued its currency by 38%, it raised interest rates by 600 basis points, it signed a new deal with the International Monetary Fund
እዚያ ዘረባ እዚያ ከሪኩም ደልየ ዘለኹ ኣብይ ኣሕመድ ኣብዘን ዝሓለፋ 2 ዓመት ኣብ ኣሜሪካ ምስ IMF ብዝገበሮ ስምምዕ ነቲ ባጤራ ናይቲ ሃገር ናብ ፍሎቲንግ ናብ ዕዳጋ ከም ዝወርድን ኣብ ዕዳጋ ከም ዝውሰን ናቱ ማርኬት ፕራይስ ውሳነ ወሲኑ ብመንፅር ድማ IMF ብዙሕ ገንዘብ ሂብዎ እዚ ኮሪዶር ልምዓት ተባሂሉ በለጭለጭ ዝሰርሖ ዘሎ እንሪኦ ዘለና ኢና ነዛ ርስ እዚኣ ግን ቅድሚኡ መን ገይርዋ ነይሩ ግብፂ ዝበሃል ሃገር ግብፅን ኣብን ክልቲኦም ግብፅን ኢትዮጵያን ክልቲኦም ተቐናቐንቲ ሃገራት እዮም ክልቲኦም ግን ናይ IMF መርፊ ተወጊኦም ደሰይም ሕማም ሓደ ዓይነት ሕማም ንክልቲኦም ክቐትሎም ቀሪብሎ ካብኡ ናብኡ ናይ ኣቢ ስለ ዝገድድ እምበር እዚ ትሪእዎ ዘለኹም እዚ ከተማ እዚ ብብዙሕ ገንዘብ ተለቂሓ ግብፂ ሓደ ካፒታል ሲቲ ኣብይ ኣሕመድ ኣብ ኣዲስ ኣበባ ክገብሮ ዝፈተነ ግብፂ አልሲሲ ድማ ካብቲ ከተማ ካብቲ ካይሮ ውፅእ ኢሉ ሓደ ፖለቲካዊ ከተማ ወይ እውን ሓደ ናይ ካፒታል ሲቲን ካልን ዘሎ ምዕቡል ከተማ ዱባይ ዝመስል ክሃንፅ ይፈትኑ ክልቲኦም ዱባይ እዮም ክገብሩ ዝፍትኑ ዘለዉ እጂ ናይ IMF ገንዘብ ወሲድካ ልቓሕ ወሲድካ ዝእቶ ዘሎ ኩነታት ክሳዕ ክንደይ ሓደጋ ከም ዝኾነ ነዚ ቢንቶ ሰሪሖም ኣብይ ኣሕመድ እውን ከምኡ ቢንቶ ባህር ዳር ድገለ ሰሪሑ ብልጭልጭ ዝብል ገይሩሉ ነይሩ ኣብ ኣዲስ ኣበባ ዝግበር ዘሎ ኮሪዶር ክልቲኡ ሓደ እዩ እቲ ሕቶ IMF ዝገበሮ ፕሮጀክት እዩ ክልቲኦም ሃገራት እንታይ የጋጥሞም ኣሎ ኣብዚኣ ሓሊፍና ንስማዕ እዮም እቲ IMF ባጤራ ናቶም ናይ ክልቲኦም እንታይ ሽግር ገጢሞም ስምዑም ሲ hard currency, either as initial investment to build, or the country builds foreign reserves without having to borrow them. For a country whose entire economic crisis is fundamentally a dollar shortage, this is catastrophic. It's why the Egyptian pound has collapsed 4 times in a decade. There simply aren't enough dollars coming in, and every departing company makes it worse. This was one of the catalysts that led to Egypt borrowing money like it wasn't going to be here tomorrow. Egypt's external debt in 2013 when Sisi took power was around $43 billion. ሕጂ ከም ትሪእዎ ዘለኹም ባጤራ ናይቲ ሃገር ድማ ኣብ ከቢድ ዝኾነ ፀገማት እዩ ኣሎ ልክዕ ከም ብር ናይ ግብፂ ፓውንድ እውን መዓት ሽግር ይገጢምዎ ዘሎ ክልቲኦም ሓደ ዓይነት ፀገም ኣለዎም ከቢድ ናይ ዶላር ሕፅረት ኣለዎም ከቢድ ናይ ዶላር ሕፅረት ዘለካ ቀዳማይ ነገር ብዝሕዝብለካ ብዙሕ ነገር ካብ ደገ ትደሊኻ ዶላር ድማ የድልየካ ማለት እዩ ብግምጣሉ ንደገ ሰዲድካ ዝኣክል ዶላራት ከተምፃእ ትኽእል ኢኻ ስለዚ ኣብ ልዕሊኡ ድማ ነቲ ባጤራ ናትካ ኣብ ዕዳጋ ዋጋ ናቱ ክውሰን ተጌርካዮ ተወሳኺ ኢንፍሌሽን ተምፃእ ተዓዲ ልክዕ ከም ኣቢ ግብፂ ድማ ተመሳሳሊ ናይ ቁጠባ ቅልውላው ኣለዎ እቲ ፀገም ድማ IMF ዝፈጠሮ እዩ ኩሎም እቶም ሃገራት ድማ ከምዚ እትሪእዎ ዘለኹም ሸርፊ ከቢድ ኮይኑ መናሃብሮ ድማ ኣዝዩ ከቢድ ኮይኑ ከም ዘሎ እዩ ዝንገር ዘሎ ኢትዮጵያ ዘሎ ፀገምን ኣብ ግብፂ ዘሎ ፀገምን ኣብ ናይጀርያ ዘሎ ፀገምን ሓደ እዩ መበገሲ ናቱ ድማ IMF እዩ IMF ዝፈጠሮ the same pill the same ከኒና እዚኣ ትሪእዋ ዘለኹም ነተን ዓበይቲ ሃገራት ናይ ኣፍሪካ ናይጀርያ ዝበዝሐ ህዝቢ ኣለዎ ኢትዮጵያ ግብፂ ሰለስተ ምዕራብ ምብራቅ ሰሜን ኣብ ደቡብ ኣፍሪካ ከመይ ከም ዘሎ ካልእ ግዜ ክነግረልኩም እየ ሰለስቲአን ሓደ ዓይነት ሕማም ኣለዎን ሰለስቲአን ድማ IMF ዝወግአን መርፊ እዩ ካብዚ ጉዳይ እዚ መነን ይክወፅእ መነን ይኸቡ ገይሩ ክጠፍእ ግብፂ ኣብ ከቢድ ዝኾነ ክሪቲካል ስቴጅ እዮም ዘለዉ በቲ ዘለዎም ናይ ቁጠባ ፀገም IMF ብዝፈጠሮ ሕፅረታት ካብ ካልእ ብብዙሕ መንገዲ ድጎማታት ይመፆም ኣሎ ግን እቲ ቁጠባ ብድጎማ ጥራይ ክድሕን ዝኽእል ኣይኮነን ኢትዮጵያ ተመሳሳሊ ፀገም ኣለዎ ስለዚ ናይ ኣቢ ፀገም ቅድሚኡ ዝጀመሩ ሃገራት ኣብ ከቢድ ሓደጋ ወዲቖም ኣሎ ኣቢ ድማ ዝፅበዮ ዘሎ ናይ ናይጀርያ ደረጃ ወይ እውን ናይ ግብፂ ደረጃ ብርግፅ በዓል ግብፂ መዓት ድጎማታት ይረኽቡ ኣለዉ ኤውሮጳ ሕብረት ብዙሕ ገንዘብ ይሂቦም ኣለዉ ከምዚ 140 ሚልዮን ንኣቢ ሂቦም ዘይኮነስ ቢልዮንስ ኢንቨስት ይገብርሉ ኣለዉ ኢማራት ጥራይሲ ንኣቢ ትድግፈ እያ ንብል ዘለና ኢማራት ኣብ ግብፂ ጥራይሲ ካብ 35 ቢልዮን ዲገለ ኢንቨስት ገይሩ ይበሃል ከምኡ ስዑድያ ቀጠር ስለዚ ብዙሓት ኢንቨስት ዝገብርሉ ነይሮም እዮም ግን እኹል ኣይኮነን ነቲ ስዑድያ ነቲ ግብፂ ዝበሃል ሃገር ስቲል ከቢድ ዝኾነ ፈተና ገጢምዎ ኣሎ እንታይ ኣብ መወዳእታ ኣገዳሲ ዘረባ እንታይ ዝብለኩም ዘለኹ እዚ IMF ዝበሃል ነተን ሃገራት ሓደ ብሓደ ከመይ ገይሩ የዕንወን ከም ዘሎ ኢና ንርኢ ዘለና and this is going to be a very critical thing to watch እዚ ንሪኦ ዘለና በለጭለጭ ዝብል ገዛውቲ ክንርኢ ከለና ኩሉ ነገር ንፅቡቕ ነገር ወይ እውን ፅቡቕ ውፅኢት የምፃልካ ማለት ከይመስለኩም ጥንቃቄ ዘድልዮ ነገር ከም ዝኾነ ምግንዛብ የድሊ እዚ ከምዚ ኢሉ እናሃለዎ ከሎ ሓንቲ ነገር ክበኩም ስለ ዝደለኹ እየ መንግስቲ ምስ መንግስቲ ከወዳድርን ነቲ ሓደ ሕማቕ ነቲ ሓደ ፅቡቕ ክብል ስለ ዝደለኹ ይኮንኩን ኣብዚ ለንቀነ ሓደ ናይ ሕብረት ናይ ባንክ ልምዓት ኣፍሪካን ዴቨሎፕመንት ባንክ ዝበሃል ናቱ መራሒ ናብ ኤርትራ መፅኡ ነይሩ ገለ ካብቲ ዝበሎ ጊዲዮን ሙሳ ፖስት ዝገበሮ ክነግረኩም some countries are known more by what's said about them than by what is experienced within them ገለገለ ሃገራት ከም ባህሊ ኤርትራ ዝኣመሰላ
ብዙሕ ብዛዕባ ሕማቕ ተጻሒፉ ኣሎ በቲ ተጻሒፉ ዘሎ ጥራይና ድማ ነተን ሃገረን ንፈርደን ኢሉ ከም በዓል ኤርትራ ግን ነቲ ተጻሒፉ ዘሎ ጥራይ ደይኮንካ ክሰምዕ ዘለካ ከይድካ ብኣካል ክትሪኦ ኣለካ ኣብ ባይታ ትሪኦ ነገርን ኣብቲ ጽሑፍ ትሪኦን ሰማይ ምድርን ፍልልይ ኣለዎ እዩ ዝብል እንታይ ይብል ኣሎ Eritrea reminded me of the distance between the two things ኣብ መንጎ እቲ ብጽሑፍ ብዛዕባ ኤርትራ ዝበሃልን ኣብ ባይታ ዘሎ ኩነታትን ክንምንታይ ርሕቀት ከም ዘሎ ኣብ መንጎ This was my first visit. We came to deepen dialogue, move projects forward, and understand where partnerships can go further. أنا نابزك متصخلقه بزعبة إيرترا بزح ما عم بيه مسيجن أبز بايتات الأماناتنا كنا ردادا أمو نتيجة لنا شركة كم يجرنا عم قوتنا قبر له انتهى بروجكت بحدا كنسرح نغل اتزم دنا دما كم يجرنا كنسفع نغل. The work itself was clear: energy, transport, financial sector, modernization, skill development. But the experience unfolded differently. It felt personal. طيب لا لوجي. تسرح هنا كنسرح حاسبنا زلنا نبصعت نصوري نيرو الامانه نبصعت نبقطباوس بانكينج سيكتور فاينانشال سيكتور نا ايرترا مالتيو كم يجرنا نمعبلو بانكينج سيكتور نا كم يجرنا ايرترا كم يجرنا نمعبلو سكيل ديفلوبمنت بقعتنا زيغاتات بقعتنا يتم سرحتنيات كم يجرنا نحيلو نزين خنقبر نيرت الاماناتنا ابايتا جن تسرح كسع كندي عمقوت زلو سرح كم زخون تردينا كما بنند ما زي عباي كومبليمنت اي هوب ناب اتو حقوس قبر هيوت من تبصح His Excellency Mr. Hagos Gabrihiwat, the President's senior advisor, made things possible in a way that are not always visible, but are always felt. Clearness, access, responsiveness, the kind of support that builds real momentum. ናይ ፕሬዚደንት ቁጠባ መኻሪ ኣቶ ሓጎስ ገብረ ሂወት ምስ ምስተራኸብና ነቲ ስራሕናሲ ኣመና ብቓላቱን ክትገልጾ ዘይትኽእል ክስምዓካ ጥራይ ዝኽእል ኣጉሊሕካ ክትሪኦ ዘይትኽእል ግን ኣብቲ ስራሕ ኣገዳሲ ዝኾነ ምትሕባር ኢና ንሱ ድማ ንጹር ዝኾነ እቲ ንሕና ንክንገብሮ ንኽእል ብንጹር መንገዲ ምሳና ክሰርሑ ከም ዝደልዩ ካልኣይ ድማ ኣክሰስ ንዝምልከቶም ሰባትን ንዝምልከቶም ትካላትን ብክፉት ክንራኸብ ገይሮምና ሪስፖንሲቭነስ ብቕልጡፍ ዝኾነ ይኹን ንደልዮ ድማ ብፍጥነት ከም ዝፍጸምን እቲ ዘድልየና ብቕልጡፍ ከም ንረኽቦ ይገብሩ ነይሮም እዚ ድማ እንታይ ይፈጥር ነቲ ክንገብሮ ንደሊ ዘለና ፍጥነት ከም ንውስኸሉ ይገብረልና ኢሎም ዓብ ኮምፕሊመንት እዚ ከምዚ ዓይነት ካብ ዓበይቲ መራሕቲ ናይ ባንክታት ንዓኻ ከምኡ ኢሎም ረብሓ ዘይብሎም እዚ ናይቲ ባንኪ ሓላፊ ብዛዕባ ኤርትራ ፅቡቅ ተዛሪቡ እዚ ረብሓ የብሉን ኤርትራ ትቦ ነገር የብላ እዚ እንታይ ማለት እዩ ሓቂ ንክዛረቡ ነፍሶም ስለ ዝነግሮም ጥራይ እዩ ቅድሚ ሕጂ ቅድሚኡ ዝነበረ ናይቲ ባንኪ ሓላፊ ብዛዕባ ኤርትራ ብዙሕ ፅቡቅ እዩ ተዛሪቡ ነይሩ እዚ ባንኪ እዚ ድማ ኣዝዩ ኣገዳሲ ባንኪ ንኤርትራ ድማ ዓብ ሓገዝ ገብረላ ዝኽእል እዩ ምክንያቱ ሓደ ካብቲ ፀገም ናይ ኤርትራ ንብሎ ኣብቲ ባንኪንግ ሴክተር እዩ ስለዚ ከምዚኦም ዓይነት ሓገዝ ክገብሩልና ከለዉ ናይ ብሓቂ ዘድልየና ቀፂሉ እንታይ ይብላ ኣሎ ካብዚ ሓሊፉ ናብ መን ሓሊፉና ይብላ ኣሎ ናብ ክቡር ዶክተር ጊዮርጊስ ተክለ ሚካኤል ሚኒስተር ናይ ፋይናንስን ሃገራዊ ልምዓትን ድሕሪኡ gave us his time beyond protocol غاري دكتور جيورجيس دما نتي منيستر نا ኤርትራ እዩ ነቲ ናቱ ትዝበና ዝነበረ ግዜሲ ካብ ዝግባአና ንላዕሊ ካብ ፕሮቶኮል ካብ ኖርማል ነገር ንላዕሊ ንክሕግዘና ይኸይድ ነይሩ ምሳና ይኸይድ ብኣካል ይሳተፍ ኣብቲ ዲስካሽንስ ምሳና ኣብቲ ቦታታት ክንበፅሖ ዘለና ይኸይድ ድራር ዓዲምና ኩሉ ነገር ነቲ ስራሕና ንክንሰርሕ ኩሉ ዓይነት ሓገዝ ገይርልና ክፉት ዝኾነ ሃናፂ ዝርርብ ድማ ከነካይድ ክኢልና እዩ ዝብል ዘሎ ቀፂሉ we also engaged deeply with honorary Dr. Halima ካልኦት ድማ ዶክተር ሓሊማ ሚኒስተር ትምህርቲ ማለት እዩ ከምኡውን ሚኒስተር ኣረፋይ ነበርሄ ሚኒስተር ናይ ሕርሻ ከምኡውን ኣቶ ኣለም ክብረኣብ ሓላፊ ናይ ዕደናን ፀዓትን ማለት እዩ ከምኡውን ሚኒስተር ዓይኖም በርሄ ዳይሬክተር ጀነራል ናይ ናሽናል ስታቲስቲክስ ኦፊስ ነዚኣቶም ኩላቶም ረኺብና ኣዝዩ ዕምቆ ዘለዎ ስራሕ ክንሰርሕ ክኢልና እዮም ዝብሉ ዘሎ ንቐፅል ኣብ መወዳእታ እንታይ ይብሉ ኣለዉ ሸውዳስ ኩላቶም ድማ ኣገዳሲ ነቲ ስራሕ ክሳዕ ክንደይ ኣኽቢሮም ከም ዝርይዎን ኩሉ እቲ ዝግበር ድማ ናተዩ ንገዛ ይሰርሕ ኣለኹ ከምዚ ሰራሕተኛ ናይ መንግስቲ ኮይንካ ክፍደስ የሎም ግዜ የብለይ እንተይኮነስ ንገዝኦም ከም ዝሰርሑ ዘለዉ ሓላፍነት ዘለዎ ስራሕ ርኢና ይብሉ ስፔሻል ኣፕሪሲዬሽን ቱ ሚስተር ንያላ ባልጂ ኦፍ ኮርስ ናይ ዩኤን ኮኦርዲኔተር ናይ ኤርትራ ፍሉይ ምስጋና ኣለና ምክንያቱ ኩሉ ነገር ብሓደ ከም ዝኸውን ትገብር ዘላ ብተደጋጋሚ መጉሰይ ኣለኹ ከምዚኣ ዓይነት ሰብሲ I hope ትፀንሕ ትኸውን ዝተወሰነ ግዜ ንኩላቶም ቶም UN ድዩ ዩኒሴፍ ድዩ UNDP ድዩ ከምኡ ድማ IFAD ንኩላቶም ቶም ናይ UN ክፋላት እውን ብሓደ ምስቲ
ባንክ ልምዓት ኣፍሪካ ኮይኖም ከም ዝሰርሑ ትገብር ኣላ ሓበራዊ ስራሕ ድማ ውፅኢት ዘለዎ ስራሕ ክግበር ይኽእል እዩ ኤርትራ is often ኣብዚ ኣብለኩም ኣሎ ኤርትራ ብሕማቕ ጥራይ ትግለጽ ሃገር እያ ኣብ ባይታ መፂኻ እንተሪኢኻያ ግን ናይ ብሓቂ ንስራሕ ንለውጢ ከምኡ ድማ ትክክለኛ ስራሕ ዝሰርሑ ዘለዉ እዮም ናበለይ ዘመጉሶም ዘሎ a country working in its own way and its own pace to build something durable ብናታ መንገድን ብናታ ኣገባብን ትሰርሕ ዘላ እቲ ትሰርሖ ድማ ንሕጂ ክረኣየላ ንሕጂ ክትምገሰሉ ዘይኮነስ ነባሪ ለውጢ ንምምፃእ ዝፅዕሩ ዘለዉ እዮም ስለዚ ኣነ ከም ሓደ ሓላፊ ናይዚ ባንክ ልምዓት ኣፍሪካ ምስ ኤርትራ ዝምድና ክንገብርን ብሓደ ክንሰርሕ ምግባርና ዓብይ ክብሪ ኮይኑ ይስማዓኒ ኢሉ a partnership built on trust and one we don't take lightly ናይ ብሓቂ ኣብ ምትእምማን ዝተመርኮሰ ሽርክነት ኣቕሊልና ድማ ዘይንሪዮ we felt with concrete next steps we left ካብዚ ክንምገስ ከለና ካብ ኤርትራ ክንወፅእ ከለና ወይ ናብ ዓድና ክንመለስ ከለና ንፁር ዝኾነ እንታይ ክንገብር ምዃንና ተረዲና ከምኡ ድማ ንኤርትራ ኣብቲ ናይ ግሪንፊልድ ሪኒዌብል ኣብዚ ናይ ሶላር ዲናይ ካልእ ንኣብነት ኣብ ተሰነይ ክገብርዎ ዘለዎም ኣብ ከርከበት ዝግበር ከምኡውን ኣብ ባረንቱ ዝግበር ዝቐልጠፈ ክግበር ልዕሊ ኩሉ ድማ ፕላስ the financial sector modernization እቲ ባንኪንግ and financial sector ናይ ኤርትራ ኣብ ምምዕባሉ ንፁር ዝኾነ ዕላማ ሒዝና ከይድና ኣለና ይብል ኣሎ but more than ካብቲ ፕሮጀክታት ንላዕሊ ግን we take a deeper understanding of the country and quite reassurance that respectful patient partnerships find its way forward ስለዚ ከም ትሪእዎ ዘለኹም ናይ ብሓቂ ናይቲ ሪጅናል ዳይሬክተር ዞባዊ ሓላፊ ዳይሬክተር ናይዚ ባንክ እዚ ዝዛረብ ዘሎ ናይ ብሓቂ ድማ ቅድሚ ሕጂ ናይቲ ባንክ ሓላፊ ዝበሎ ኢለ ምስ ተዛረብኩ ብዙሓት ሰባት ይላገፁ ላይ ነይሮም ብዛዕባ ናተይ ቪድዮ ኣብ ሶሻል ሚድያ ሪኢኹም ኣለኹም but this is ኣነ ኣይኮንኩን ዝብል ዘለኹም ሓደ ዓብይ ናይ ባንክ ልምዓት ኣፍሪካ ንኣፍሪካ ኩሉ ግዜ እናዞረ ምስ ኩሎም መራሕቲ ዝሳተፍ እዩ ስለዚ ከምዚ ዓይነት ንፁር ዝኾነ ምስክርነት ኣቕሊልካ ክረአ ዝግባእ ኣይኮነን ኤርትራውያን ድማ በዚ ክንኮርዕ ይግባአና ብዙ ነገር ዝጎድለና ክህሉ ይኽእል ግን ኣለይቲ መዓልቲ ነቲ ሃገር ንምቕያር ዝሰርሑ ዘለዉ ከም ዝኾኑን ክብሪ ክቦም ከሎ ድማ ክንሕጎስን ንሕና እውን ክብሪ ክንህብን ይግባአና እናበልኩ ንመለስ ናብቲ ካልእ ሓሸውየ ናይ ዞባና ሚስት ምን አለ ሂደቱ ምን ይመስላል የሚለውን ግን ገለታው በጣም ያስገረመኝ የምርጫ ቦርድ ሴትዮ 50 ሚሊዮን ህዝብ እስካሁን ተመዝግቧል አለች እንደውም ይቀጥላል ምናልባት ቁጥሩ ገና እየመጣ እንደሆነ ነው የምትገልጸው እስቲ እንስማት በጣም አስገራሚ ነገር ነው ትንግርት ነው የሆነብኝ ለኔ 50 ሚሊዮን 514155 መራጮች ተመዝግበዋል ይሄ እንግዲህ በጣም ሩቅ የሆኑ ቦታዎችን አንዳንድ ያልደረሱ መረጃ ሳይጨምር ነው ማለት ነው በተጨማሪ ደግሞ ልዩ የምርጫ ጣቢያ የሚባሉትን ለምሳሌ የአገር ውስጥ ተፈናቃዮች የመከላከያ ያለቻቸው አካላት ሲጨመሩ ምናልባት ዓመት በላት በዚህ ደረጃ ዝም ብለህ እንደው የሀገሪቱን ጸጥታ ሁኔታ እንደው ዝም ብሎ ዳሰሳ ለሚሰራ ሰው በጣም ከእውነቱ በጣም የራቀ ቁጥር ነው የሚሆነው መቼም አሁን ትግራይን አጠቃላይ ስታወጣት እንታይ እዮም ዝብሉ ዘለዉ መጽሔት ዘኢኮኖሚስት ንዓቢ ቤላ ገይሩ ሃሪምዎ ኣሎ ለንቀነ ንሱ ድማ ኣብይ ኣሕመድ ክሳብ ሕጂ 50 ሚሊዮን ህዝቢ ንምርጫ ተመዝጊቦም ከም ዘለዉ ኣሚን ምርጫ ኢሉ ይዛረብ ኣሎ እቲ ሃገር ፋሕፋሓት ይዋብ ዘለወሉ ግዜ እቲ መጽሔት ዘኢኮኖሚስት ድማ ኣብይ ትክክለኛ ምርጫ ንክገብር ድልውነት ከም ዘይብሉ ኩሉ እቲ ዝገብሮ ዘሎ ድራማን ተዋስኦ ምዃኑን ኣጋሊፆም ኣሎ ዘኢኮኖሚስት ዓብ መጽሔት እዩ ስለዚ ኤርትራ ዎል ስትሪት ጆርናል ብዛዕባ ኤርትራ ጽሒፎም ኣለዉ ምስ ኣሜሪካ ጽምዶ ክትገብር ትደልላ ዝብል ክኾን ከሎ ንኣቢ ድማ ናይ ድራማ ምርጫ ክገብር ይዳለ ኣሎ ዝብል ካብ መጽሔት ኢኮኖሚስት ጽሒፍሉ ኣሎ ስለዚ ኣጋይን እዚ ጉዳይ እዚ ንክልቲኦም ኣብ ሓደ ግዜ ዝወፁ ዘሎ ሓበሬታ ክንሪኦ ከለና ኣብ ኢትዮጵያ ዘሎ ምርጫ ብሓፈሻ ኣብዚ ሕጂ ምርጫ ኢልካ ክትዛረቡን ከቢድ እዩ ኢቨን ኣብቲ ምርጫ ዝሳተፉ ዘለዉ ገሊኦም ዝብልዎ ዘለዉ ኩነታት ናይ ኢትዮጵያ ኣዝዩ ከቢድ እዮም ዝብሉ ዘለዉ መብዛሕትኡ እቲ ናይ ምርጫ ዝበሃል ዘሎ ድማ ሓሶት ድራማ ከም ዝኾነ እዩ ዝንገር ዘሎ ጎኒ እቲ ናይ ምርጫ ገለመለን ዝበሃለሉ ዘሎ ድማ ኣጋይን እዚ ጉዳይ ናይ ቴዲ ኣፍሮ ድማ ነፍሱ ዝኻለ ድራማ ይፈጥር ኣሎ I know this is just audio, but I need you to take a good look at the photo. Teddy Afro album should be a wake-up call to all those working for the resistance in Addis and Gondar, where May 23rd, 2026. A letter was sent to U.S. Secretary of State Marco Rubio regarding the Teddy Afro matter. 16 Ethiopian-American diaspora ጉዳይ ናይ ቴዲ ኣፍሮ ካብ ግዜ ናብ ግዜ እናበርትዐ ይኸይድ ኣሎ ብዙሓት 16 ትካላት ወይ ከዓ ኦርጋናይዜሽንስ ናይ ኢትዮጵያውያን ናብ ሚኒስትሪ ጉዳያት ወፃኢ ናይ ኣሜሪካ ማርኮ ሩቢዮ ደብዳቤ ሰዲዶም ፅሑፍ ሰዲዶም ከም ዘለውን ኣብ ልዕሊ ቴዲ ኣፍሮ ክውሰድ ዝኽእል ስጉምቲ
ጥንቃቐ ንኽግበረሉ ከም ዘለዎን መንግስቲ ብልጽግና ብዙሕ ሕማቕ ይሓስብ ከም ዘለዎን እዚ ድማ ነቲ ኣርቲስት ሓደጋ ንኸየጋጥሞ ንምክልኻል ዝግበር ዘሎ ፈተነ እዮም ዝብሉ ዘሎ እዚ ድማ እንታይ ዘርኢ ዘሎ ኣብይ ኣሕመድ ምርጫ ከካይድ ይብል ኣሎ ሓደ ደራፋይ ንኣብይ ኣሕመድ ብፍሉይ ዘይፀረፈ ኩነታት ናይቲ ሃገር ኣብ ሽግር ኣላ ሕማቕ ኣጋጢምና ኣሎ በጃኻ ኣምላኽ በዓልኻ ሰላም ኣውርደልና ህዝቢ ሕማቕ ኣሎ ንዝበለ ድማ ከጥፎ ይደሊ ኣሎ ካብ ዓዲ ንምውፅኡ ድማ ብዙሕ ፈተና የጋጥም ከም ዘሎ እዮም ዝነግሩ ዘለዉ እዚ ከምዚ ኢሉ እናሃለወ ካልኣይ ደራፋይ ድማ ንኣቢ ዝበሎ ስሙ የሚባለው ሰውዬ እባክህ ከኢትዮጵያ አናት ላይ ውረድ። ሰላም ጤና ይስጥልኝ። ተመስገን ገብረ እግዚአብሔር ነኝ። ዛሬ በአዲስ ቪዲዮ ነው የመጣሁት። በጣም የሀገራችን ነገር እንግዲህ እንደምታዩት በጣም ያሳዝናል። አብይ አህመድ የሚባል ሰውዬ በጣም ዲክታተር፣ በእውነት ነው የምነግራችሁ። ያው ተሙ ፖለቲካ አያምርብህም እንዳትሉኝ፣ ይሄ ፖለቲካ አይደለም። ፖለቲካ ሳይሆን በቃ ይሄ ምንድነው የሚባለው የሰው ልጅ የመጨረሻ ደረጃ ላይ ሲደርስ ማለት ነው። እኔ አም ቪክቲም በጣም ቪክቲም ነኝ፣ ተጎድቻለሁ ምናምን በዚህ መንግስት። ግን አሁን ደግሞ እየሆነ ያለው ነገር በጣም ፈሪ ለቀቀ ሆነ ማለት ነው። የአንድ ሰው ብቻ ከም ትሪእዎ ዘለኹም እዚ ድማ ሓደ ዓብ ደራፋይ እዩ ተመስገን ዝበሃል ትፈልጥዎ ኮይንኩም ንፍሳዕሳዓይ ዝነበረ ድሓር ደራፋይ ዝተቐየረ ገለገለ ደርፍታቱ ፅቡቅ እዩ ነይሩ ኣብ ገለ ይርዮ ነይረ ግን ድሕሪ ዮሃንን ባዕለይ እውን ደርፍታት ስለዘይርኢ ዘለኹ ኣልድ የለን ሕጂ ኣይፈልጥን ኣበይ ከም ዘለውን ኣይፈልጥን እየ ግን ኣብይ ኣሕመድ ነዚ ሃገር እዚኣ ናይ ብሓቂ ይሃስያ ከም ዘሎን እዚ ሰብ እዚ ውልቀ መላኺ ኮይኑ ነቲ ሃገር ናብ ሓደጋ ዝወርዳ ዘሎን ኣነ ብውልቀይ ኣብዚ ዓዲ ብጣዕሚ ዝተበደልኩን ሕማቕ ዘጋጠመንን እዩ ስለዚ እዚ ሰብ እዚ ነዚ ሃገር እዚኣ ብጣዕሚ ሕማቕ ገብራ ኣሎ ፖለቲካ ክዛረብ ስለ ዝደሊ ኮንኩን ፖለቲካ ደስ ኢሉኒ ኮንኩን ግን ዘለናዮ ኩነታት ናይ ኣቢ ዝገብሮ ዘሎ ፖለቲካ ኣይኮነን ሃገር ህዝቢ ይዕንሎ እዚ ድማ ኩልና ኣብኡ ደው ኢልና ክንዛረበሉን ክምክቶ ዘለና ጉዳይ እዩ ብምባል ኣምናቱ ስምዒት ይገልፅ ኣሎ እቲ ኩነታት ድማ ብተደጋጋሚ ንሪኦ ዘለና ኢና ዓብይ ሓደጋ ፈጢሩሎም ከም ዘሎን ኣነ ደሳቐኒ ሓደ ነይሩ እንተዝረኽቦ ነይረ هذا زت ذكرات تقول اسكا سمعوا زي ኢትዮጵያ ኤምባሲ ይቅርታ ብያለሁ ምንም አይልም ብዬ ቤት አሳስረውኝ ነበር። ፖሊስ ጠርተው አስያዙኝ። የሚገርማችሁ ነገር ፖሊሶቹ መላመላ ተብለው ነው የለቀቁኝ። ግን ይሄ ቂመኛና ሌባ መንግስት ጉድ አስደርጎኝ ነበረ። ይቅርታ ብያለሁ። ከዚህ በላይ ምን ላድርግ? ከይቅርታ በላይ ምን አለ? ግን መጥፎ ሌባ ናችሁ በእውነት። ምን ላድርጋችሁ ከዚህ በላይ? ጄሪካን ተሸክሜ ይቅርታ አልኩኝ። تذكروا ده زي أملاخ يا إله هايمانوت جميرو زنبرة عم يتنبع نقول إنه عاس قدي كم سدد جيرو ما يمزبلو زلو منقس إثيوبيا لخبات منقستيو زجبرنا بزع جبني جير لي زلو يزبل زلو برجس زحزنيو جن كم ريو زلنا أبزي نقرأ هذا propaganda جميرو له بوجرنا ونبتنا تقرأ كسجر عن لاينة متونبت أكاهيل أبكتوان ኢትዮጵያ ባለ ብዙ ቀለሟን ይዛ ብዝሃነቷን ይዛ ብዝሃነቷ ግን እንደ አንድ ግዙፍ ዛፍ በጣም በርካታ ቅርንጫፎች፣ በጣም በርካታ ቅጠሎች፣ በጣም በርካታ ስሮች ነገር ግን አንድ የደረጀ ትልቅ ግንድ እንዳለው ዛፍ ልትወሰድ ትችላለች። ከእያንዳንዱ ስሮች ወደ የትኛውም ጫፍ የሄዱ ስሮቿ የሚመጣ ማዕድን እንታይ ዝብል ዘሎ ኢትዮጵያ መቸም ኢትዮጵያ ሃገር ኣምሓራ ብኣምሓርኛ ትዛረብ ናይ ኣምሓራ ባህሊ ተንፀባረቕ ዝነበረት ሃገር እያ እንድሕሪ ትበሃል ነይራ ቀደም ከምኡ ዝበሃል የለን ኢትዮጵያ ብሕፅር ዝበለ ናብ ኦሮሞ ገፁ ከዝግራ ስለ ዝደሊ ዘሎ ብዙሕ ሕብረ ብሄራውነት ዘለዎ ሃገር እያ እዩ ዝብል ዘሎ ግን ኣብ ኢትዮጵያ ዘሎ ፀገም ግን እቲ ኣዲስ ኣበባ ከመይ ገይሮም ናብ ኦሮሞ ይቕይርዎ ኣሎ ናብ ኦሮሞናይዜሽን ይቕይርዎ ኣሎ ምስ ግዜ ድማ እቲ ጉዳይ ናበይ ክኸይድ ይኽእል ኣገይን መዓት ዘይተመለሰሎ ግን እሱ ንዖም ዝምልከት ስለ ዝኾነ ብዙሕ ብዛዕባኡ ክንዛረቡን ኣይንኽእል ኢና ለሚ give you this ኣብዚኣ ሓንቲ ነገር ነይራት ንለንቀነ ብዛዕባ እቲ ናይ ባሕሪ ብዙሕ እንዲዮም ዝድራማታት ዝገብሩ ዘሎ እስከብዚያ ስምዕዎም። ኢሊት እንደምታውቀው በተለያየ አጋጣሚ በማወቅ ይሁን ባለማወቅ ካሁን በፊት የነበረው ስህተት እንዳለ ሆኖ ምናልባት እሱም ኢንቨስቲጌሽን ስለሚያስፈልገው ሲወጣ የምንነጋገርበት ሆኖ ግን ደግሞ ቢያንስ ወይዘሮ ያነሳችውን ሀሳብ መነሻ አድርገን እስኪ ሀሳብ እንድንሰጥበት ማለት ነው። በእውኑ አሁን ከሻቢያ ጋር የሚደረግ አሊያንስ ከሻቢያ ጋር የሚደረግ ግንኙነት የትግራይ ክልልም የጦር አውድማ ለማድረግ አለመሆኑን ምንድን ነው ማረጋገጫው? እንደውም አንተ ታይም ዝብሉ ዘሎ ትግራይ ሲ ናብ ኤርትራ
ናብ ኤርትራ ገጽያ ትቕየር ዘላ ትጽምዶሲ ነቶም ተጋሩሲ ማራይዳ ሲዮም ዘሎ ገለና በልዮም ዛ ጽምዶ ንምፍራስ ክንደይ ፈተና እንዲመጽዎም ዘሎ ግና እቲ ህዝቢ ትግራይ ድማ ዳርጋ ተረዲዎም ስለ ዘሎ ከምኡ ዝበሃል የለን ሸተት ኢልኩም ሕለፍ እዩ ዝብሎም ዘሎ ብዛዕባ ናብ ታደሰ ክንሰግር ሕደ 30 መጋቢት በአቋጽራ ገዝ ዘሕልፎም ውሳነታት ተግባራዊ ከም ዘይኸውን ሕወሓት ነቲ ግዜያዊ ፕሬዝደንት ትእዛዝ ምስ መጠንቀቅቱ ከም ዘብጽሓሉ ተገሊጹ እቲ ብዶክተር ደብረጽዮን ገብረ ሚካኤል ዝምራሕ ሕወሓት ምስ ጀነራል ታደሰ ወረደ ኣብ ሽምግልና ከም ዝቐነየ ዝተሓበረ ኮይኑ እቲ ጀነራል ስልጣኑ ሕሊፉ ከም ዘይህብ ደጊሙ ስለ ዘቕበጸ ሕወሓት ናብ ትእዛዝን መጠንቀቅታን ከም ዝተሰጋገረ እዩ ተፈሊጹ ሕወሓት ተወዚፉ ዝጸንሐ መንግስቲ ክመልስ እየ ብምባል ኣብ ዝተፈላለዩ መድረኻት እቲ ከይዲ ውሳነ እቲ ውድብ ህዝባዊ ልባስ ክህልዎ ወጢሩ ክሰርሕን ክንቀሳቀስን ቀኒየሎ እቲ ንሓደ ዓመት ስልጣኑ ዝተናውሕሉ ግዜያዊ ፕሬዝደንት ትግራይ ጀነራል ታደሰ ወረደ ብግዲኡ ሰመዚ ካብ ስልጣኖም ካዕሊ ጀሚሩ ካብዚኣቶም መካየዲ ስራሕ ቴሌቪዥን ትግራይን ከንቲባ ከተማ መቐለን ከም ዝርከብዎም ድማ ተፈሊጡ እዩ ከንቲባ ከተማ መቐለ ዶክተር ረዳ በርሀ ኣብቲ ትማል ሕወሓት ዝፀውዖ ኣኼባ ተረኺቡ ኣነ ብቤት ምኽሪ ተሸይመ ጀነራል ታደሰ ወረደ ካብ መዝነተይ ካዕሊየና ይኽእልን ክብል ተሰሚዑ ኣሎ ሕወሓት እቲ ብላዕለዋይ ኣመራርሓ ትውድብን ንዕኡ ዝድግፉ ኣዘዝ ሰራዊት ትግራይን ዝወሰኖ መንግስቲ ናይ ምምላስ ከይዲ ናብ ንድሕሪት ናይ ትግራይ ህዝቢ ሓድነት ዘርግ እሞውሽጥ ናብ ትግራይ ኮይኑ ዕድል ኣይንህቦም ዜሮ ቶለራንስ ወሲንና ኢና ኣኺሉ መንግስቲ ወሲኑ እዩ ሰራዊት ወሲኑ ከም ድላይካ ህዝብና ንባዕሉ ክዋዳእ እናላዓልካ ነፃነት ሚድያ ይበሃል ካብ ሕዚ ንድሕሪት ናይ ትግራይ ህዝቢ ሓድነት ዘርግ እሞውሽጥ ናብ ትግራይ ኮይኑ ዕድል ኣይንህቦም ዜሮ ቶለራንስ ወሲንና መንግስቲ ወሲኑ ከምዛ ትሪዎ ዘለኹም እቲ ውሳነ ኣገዳሲ እዩ ትዕግርግር ኣሊኻ ንጹርነት ናይ ዕላማ ጌርካ መቕጻል እዩ እስከ ካብ ናይ ትግራይ ወፂና ኣብ ፖለቲካዊ ድራማ ድማ ንስገር ተጉሩ ከይና ንብለካልና ኣብይ ኣሕመድ ሲ ልኡኽ ናይ ፈጣሪ እዩ ድላይ ካበል ናይ ሰላም ሰብ እዩ ንኤርትራ ኣብዚኣ ነጥብ ምፂኻ ሓንሳብ እዚኣ ናይ መወዳእታ ሕጂ ረኺብካ ንልበይ እንታይ ኢልካያ ኣብይ ኣሕመድ ልኡኽ ናይ ፈጣሪ ኢልካ ስለዚ ኣነ ኮይለካ ሞጎስ እታ ሓንቲ ዘላትካ ዕላማ እንተሰሊጣትካ እታ ናይ ጴንጠ ትብል ኣተሓሳስባ ኣብይ ኣሕመድ ጴንጠ ስለ ዝኾነ ልኡኽ ኣምላኽ እዩ ኣወዳእኒ ሕሩይ ኣምላኽ እዩ ትብሎ ዘረባ ኣለካ ኣለኹ ዕላማኻ መወዳእታ ናይ ጴንጠ ጉዳይ እዩ ናትካ ጂ ዝኣክል ኣልዒሉስ ከምዚ ኢሉ ይዛረባሉ ኢለ ይኮኩና ነዝሪ ኣነ እንታይ ዝርኢ መሲልካ ሊትረሊ ማለት እዩ ኣብ ቅድሜኻ ይዝበካ ዘለኹ ሞጌ ዓርኬ ሞጌ መጀመርታ ዝረኣኻዮ ነገር እንታይ በመሓርኛ ኹም ምስ ተዛረብካ ብዙሓት ሰባት ሪኦሞ 700 ሪኦም ገለመለ ሕጂ ባዕልካ ኢኻ ኢልካዮ እዚ 700 ኢትዮጵያውያን ሪኦማ ቪድዮ ኣይደን 700 ወላ 700 ኣይደን ሕጂ ሞጌ እንታይ ኣስተውዒለ ኣነ we don't have to take it seriously is it debate sometimes ምክንያቱ ደሞ ርእስኻ ናትካ ፎካስ ክሪኦም ከለኹ ኣነ ካልአይቲ ግን ምስኣት መፅእ እዚኣ ሕቶና ባኸያ ካልአይትኻ እዚ ዝካየድሎ ኩናት ፀረ ኦርቶዶክስ እዩ ብሕፅር ዝበለ ኣብ መወዳእታ ኣብ ኣብይ ኣሕመድን ኣብዚ ትግራይን ኤርትራን ዘካይዶ ዘሎ ፀረ ኦርቶዶክስ ስልጣነ ኦርቶዶክስ ዘካይዶ ዘሎ ኩናት እዩ ንሕና ከዓ ነዚ ኣጥዒና ኢና ንርዶ ሕጂ ሞጎስ እንታይ ጋር ነርና ቆዳ ገዛና ዝግሩቱ እንዳዕለና ኸድና ኸማ ዕላላ ምፅና ነርና ገለ ናይ ቆዳ ይሓን ንብለፎ ግን ንስኻ ሞጎስ ንኣብይ ኣሕመድ ምስ መፀ ኣብይ ኣሕመድ በትናትካ ማለት እዩ በትናትካ ግምታ ኣማኒ ወይ ከዓ ጴንጠቆስጣል ኢን ሪያሊቲ ከዓ ኣይኮነን ኣብይ ኣሕመድ ዝኾነ ይኮነ ግን ኣብይ ኣሕመድ እንታይ መሲልካ ይሕባይ ኣፍታ መን ኢዳ ማይ ከፊቱ ዘሎ ሞጌሪኻ ፅራሓ እዚ ኣብይ ኣሕመድ ቀዳማይ ነገር እስኻ ንኣብይ እዛ ኮንቨርሴሽን እዚኣ ኣገዳሲት እንድያ ከምዚ ዓይነት ነቲ ንዝግብኦ ሰብ ከምዚ ዓይነት ክፉት ዝኾነ ዲስካሽን ዝገብርዎ ዘለዉ በፖለቲኮም ዘለዎም ክኾኑ ኩሉ እዮም ግን ዲስካሽን ኣይፀላም ኣሕመድ ምድጋፍካ ከምዚ ኤርምያስ ዝገበሮ መሰረቱ ጴንጠ ስለ ዝኾነ ካልእ ወላ ሓንቲ ምክንያቱ ንስኻ ብሃይማኖት ኢኻ ሓሲብካ ጥራሕ ኣብይ ኣሕመድ ዋላ ንኤርትራ ወሪሩ ዋላ ስልጣን ሒዙ ኣብ ኤርትራስ ጥራሕ ጴንጠ ስለ ዝኾነ እስኻ ፀገም የብልካ በትናካ ረኣያ ሕጂ ብዛዕባ ቁጠባት ምክንያቱ ቅድሚ ሕጂ ከምኡ ኢለ ይፈልጥ ነልካ ምክንያቱ ቅድሚ ሕጂ ሕጂ እዛ ሜሮን ዝብላ ዘሎ ጥብቕቲ ዘረባ እንድዩ ዝህቦ ዘሎ ሓንቲ ዘረባ ዝገበራ ቆራሪፆም ስለ ዝረኣኽዎ እየ እዚኣ ምናልባት በዚኣ ኣብዛ ናይ ሩ ከይና ንብለካልና ኣብይ ኣሕመድ ሲ ልኡኽ ናይ ፈጣሪ እዩ ድላይ ኣብዚ እጅ ትመልሲ ንኣብይ ኣሕመድ ልኡኽ ናይ ፈጣሪ እንድሕሪ ኢልካ ደን እቲ መልሲ ዝብዎ ዘለው ትክክለኛ መልሲ እዩ ምክንያቱ ንኣቢ ከም ልኡኽ ናይ ፈጣሪ ዝርኢ ሰብ እንድሕሪ ኣሎ we have a problem ምክንያቱ ሜይቢ እንታይ ዓይነት ኣምላኽ እዩ ዘምልኽ ዘሎ ክትብል ክትክእል ኣለካ ምክንያቱ ኣቢ ልኡኽ ናይ ፈጣሪ ክኸውን ኣይክእልን እዩ እታ ኢትዮጵያ ኣብ ምንታይ ደረጃ ኣውሪድዋ ኣለዎ ንሪኦ ኣለና ናብ ኤርትራ ዝገብሮን ዝብሎን ካላርስቲ ኮይኑ ነቶም ኣብ ዓዱ ዘለዎ ህዝቢ ብኸመይ ትሪት ይገብሮም ኣሎ ኣብ ኣምሓራ እንታይ ይገብሩ ኣሎ ካልእ ንርኢ ስለ ዘለና
نزو كل نار عيه أب إسرع إسران شدشتم كوينو أب إيرترا كوينات كبرن قلن زحسب زلو أب إثيوبيا زغبرو زلو نار آخا أب لوغنا أملاخ يندحري لك then that is a cult يفزبلو خمسي كمزة عينة حماقنا قبره دونالد ترامب كو كابتنا درجات زنبرو ناب كالت قصو يسقر زلو يمسلو زلو أنا أملاخي كبل قريب له لذي next step تاي كونيو زيا أبنا زهابوغن من البات سمعواسكي حزب إيرترا عمو داتا قال سأل إلو إيرترا دما الأولاوت كوينا مش؟ سلازة عسب بجغرافي يخون بتاريخ يخون نايمن يامو؟ عسب نا إيرترا أوكي حجنا إيرترا تخوينا عسب حدا إيتوبيا ومراح مسيو عسب تجزي ببحر بعسب نزبي إيرترا يشقرون تولو نابنت اسخاد صبقتي نواح صبقتي سبيت اللاتكا أنا خا قربيتك سبيتي سلنا عايزي أخلت الناس سبيتها هبنتي لك نعرق إن سلامي لك سبيتها خطبن مدد خد وي أنا هبكارو دحن أنا باي قمت الله أنا هبكارو أيكوني نمنتاي مغنياتو سبيتها كندز تتصبق كندز قمتت نعاها ناتكانيا نحنا خا زمريت زي بجغراف بعدل ناتنا خوين سلازي بقى صبوت غير ابنت بلا غير ردي ولو اغنا ميرون ابزيا صبو صراح سرحكا امي ابنت ذهبا نسب بعقمي خطردو بتعاقمو ابوليتيكاون حقاون تنتنتات كياتها بتتردو قانقا ردي ولو انا ثينك زيا صبوت ابنت صبوتي مرداتا خوينا ريايا نايلو مار حساب زكوديه كم زعينت نتسب ابدرجو سب بدرجو زلو سبيخا ميرون تقاومو ويون بوليتيكاو مرغصو زلو ويغن ኤርትራ ንኹላትና ኤርትራውያን ትግባ ሃገርያ ንልውላውነታ ንናጽነታ ኩሉ ነገራታ ብሓደ ደው ክንብል ክንክል ኣለና ካልእ ብኸመይ ነቲ ፖለቲካዊ ምሕደራት ትገብሮ ዲስካሽንስ ናይ ኤርትራውያን እዩ ኣብ ልውላውነት ግን ሰብ ክሰማማዕ ይግባእ እዩ ለንቀነ እውን ከምኡ ንዑ ዘመልክት ገለገለስ ንርኢ ኣለና ኢና እቲ ከይዱ ናብቲ ናብ ኣብ ዝሰገረ ድማ ፃዕዳ ፅናሕካ ጥራይካ ትብሎ ናይ ሎማር ሰብ ዝጉድየ ተንክ ዩ زمن